ምስቲ ናይ ኣድማ ዝተኣሳሰረ ገዲፈዮ ስለ እንታይ እዩ ዝነበርኩ ትራክ F? ሶሪ ጋሻና፣ ኖ ገሊኡ ዘይፈልጦ ሰብ ኣሎ። ሜይቢ ኮድ እዩ ትራክ F። እንታይ እዩ እቲ ትራክ F? ኣብኡ ከለኻ ንእግሪ መገድኻ። ኦኬ፣ ኣለኹ ድየ ኣብ ማይክ? ኣለኹ ድየ ወይስ? ሃሎ፣ ስማዕ ኣሎ? እወኒ ኣለኹ መስለኒ ሕጂ። የስ፣ ኣለኻ፣ ኣለኻ። እወ፣ እቲ ትራክ F፣ ኦኬ፣ ሓራይ። ትራክ F፣ ትራክ B፣ ትራክ C ዝበሃል እዚ ናይ ኣሜሪካ መዓስከራት ዝነበረ እዩ። ብድሕሪኡ እቲ ትራክ F ዝበሃል ሰምበል ቤት ማእሰርቲ ኣብኡ ኢና ነርና። ካልኦት ከዓ ኣብቲ ከባብታት ነይሮም ማለት እዩ እቲ መፀውዒኡ። ሕጂ ኣብኡ እዩ እቲ መምርሒ። በዚ ሕጂ ተኣሲሩ ዘሎ ወልዲ ባርያ ትሪእዎ ዘለኹም፣ ነዊሕ እዋን ግን ንኢሳያስ ዘገልገለ ማለት እዩ። እሱ እዩ እቲ ትእዛዝ ሂቡ፣ ክትብገሱ ኢኹም ኢሉ ሚስጥር እዩ እቲ መግለፂ ተዋሂብና። ንሕና 10 ገለ ሰባት ንኸውን ናይ ቴክኒክ ኣሃዱ ኣብኡ ዘለዋ ታንክታትን ካልኦትን ኩለን ክንርከበን ንመዳፍዕ ዝምልከቱን ካልኦት ሰባት ተበጊሶም ቴክኒካል ስታፍ ወዲ እምባየ ዝበሃል ቋንቋ ፈረንሳዊ ዝኽእል ኣዛዚ ኣስመላሽ ገረዝግሄር፣ እዚ ኣዛዚ ክፍለ ሰራዊት፣ እሱ ከም መራሒ ኮይኑ፣ ስለዚ ሕቶ ነይርና። ኣነ ከም ዝበልኩም፣ ቁፁዕ ስለ ዝነበርኩ፣ ቁፁዕ ከለኹ ደኣ ከመይ ገይረ ክኸይድ እየ ኢለ፣ ክትብገስ ኣለካ ተባሂለ ተበጊሰ። ስለዚ ምስ ከድና ኣብ ሓደ መንበሪ ቦታ እዮም ኣእትዮምና። መንነትካ ክትገልፅ ክትዛረበሉ ኣይፍቀድን። ቅድሚኡ ግን ካቢላ ንኤርትራ በፂሑ ነይሩ፣ ዝክሮ ትኾንኩም። እቲ ፍጻመታት ዝተኣሳሰረ ንክኸውን፣ ሙሉእ ስእሊ እውን ንክህልዎ፣ ንሩዋንዳ ታንክታትና ተሸጣሉ ነይሩ እዩ። ቃልሲ ናይ በዓል ካቢላ ካብ ሩዋንዳ እዩ ተበጊሱ። እቶም ብኡ ዘለዉ ናቱ ዓሌት ሓጊዞሞ፣ ናትና እውን ድጋፍ ተገይሩሉ። ዛየር ሒዞማ፣ ሞቡቱ ከይዱ። ኣብ ከምኡ ዝኣመሰለ መሰጋገሪ ኩነታት ከሎ ንኤርትራ መፂኡ ምስጋንኡ ገሊፁ እዩ። ልክዕ ከምቲ በዓል ዓሊ ዓብዱ ዘለዎ ሚካኤል ኣዶናይ ናብ ቀፅሪ ቤተ መንግስቲ ናይ ኣዲስ ኣበባ ከይዶም ምስ ዝሓወየት ትበሃል መፅሄት ንመለስ ዜናዊ ዝሓተትዎ ኣንቢብኩማ ትኾንኩም። ሪፖርተር ዝበሃሉ ጋዜጣ ከዓ ናብ ኤርትራ መፂኦም ንኢሳያስ ከዓ ሓይቶሞ ነይሮም። ሽዑኡ ሰራዊት ኤርትራ ብዛየር ከም ዝኣተወ ክገልፁ ክሓትዎ ምስ ፈተኑ መልሲ ይሂብሉ። ስጋዕ ሽዱሽተ ሕቶ ብተኸታታሊ መልክዑ እንዳቀየሩ ሓይቶሞ። እሞ ናይ እቲ ሃገር መራሒ ካቢላ ንፋልማይ ግዜ ዑደት ዝፈፀመላ ሃገር ኤርትራ እያ። መፂኡ ከዓ ንህዝቢ ኤርትራን ንመንግስቲ ኤርትራን ነቲ ዝተገበረልና ሞራላዊ ንዋታዊ ሓገዛት ኩሉ ነመስግን ኣለና ኢሉ ኢሎም ብዙሕ እዮም ሓይቶሞ። ከመስግን ይኽእል እዩ፣ ዝገበርናዮ የለን እንዳበለ እዩ ክሳይ ገይሩ። ብወታደራዊት ነፋሪት እዮም ወሲዶምና። እቲ መስመር በረራ ከምቲ ዝነገሩና ተሰዊርካ እዩ፣ ሕጋዊ ዝኾነ በረራ ኣይነበረን። ኣብ ወታደራዊ ማዕረፎ ነፈርቲ ኢና ከዓ ወሪድና። ኣብቲ ቦታ ኮይንና ከዓ ታንክታቶም ካልእ ካልእ ኢና ኩሉ ነዳሉ ነርና። ተስፊራ ዝተገበረሉ ሰዓታት እውን ነይሩ ናይ ተኹሲ። ካቢላ ብመዕዘቢ ቦታ ኮይኑ ከምዚ ሓደ ዝኾነ ነገር ተሰሪሕሉ በሪኽ ኣብኡ ኮፍ ኢሉ ነቲ ናይ ተኹሲ ልምምዳት ተኸታቲልዎ። ስለዚ ብከምኡ ዝኣመሰለ ኩነታት ተዋፊርና ኢና ነቲ መንግስቲ ክንሕልዎ፣ ከነዕጥቆ፣ ካልኦት ሓይልታት እውን ክመፃ ካብ ኤርትራ፣ እታ ሃገር ኣብ ትሕቲ ቅርፂ ከይተረፈ ብምሉእ ፅርግያታት ብዙሕ ስለ ዘይብሎም እቶም ዓዲ ብምሉእ እሱ በተን ኩባንያታት ናይ ኤርትራ ተሓዝ። እዚ ኩሉ እዩ መግለፂ ተዋሂብና። ኣብቲ ዝተፈላለየ ኣጋጣሚታት ኣኼባ ዝገበሩልና መራሕቲ መፂኦም ነይሮም እዮም። ሃይለ ድሩዕ ዝመፀሉ እዋናት ነይሩ። ኣምባሳደር ዓንደ ብርሃን ዝመፀሉ እዋናት ነይሩ። ውጩ ምስኦም ኮይኑ ዝመፀሉ እዋናት ነይሩ። ሓደ ሓደ ዘጋጠመና ሓደጋታት እውን ስለ ዝነበረ ነቲ ዝተሃረመ ሰብ ሒዝና ክንከይድ ኢና ኢሎም። መዓስ ኢና ካብዚ ዓዲ ንኸይድ ዝብል ሕቶ ንዝቐረበ ግን ክትከዱ ኢልኩም ኣይትሕሰቡ፣ ንኢሳያስ ዝተንከፈ ንካቢላ ዝተንከፈ፣ ንኢሳያስ ዝተንከፈ ማለት እዩ ዝብል መግለፂ ተዋሂቡ። እተን ከባብታት ዓድታት ተንቀሳቒስና ኢና። በዓል ሉቡምባሺ ዝበሃል ቦታታት፣ ጎማ፣ ካልእ ካልእ ከይድና ኢና። ባቡራት ስለ ዘለዎም ብመካይን እውን ግን፣ እቲ ብዕደና ዝተዋፈሩ ሰራዊት ኤርትራ ዝብል ምሳና ዝኸዱ ሰባት ኣብ ዕደና ኣይተዋፈሩን። ካልኦት ኣብ ዕደና ወሲዶም እሱራት ዝነበሩ ዘዋፈሮም ከ ይፈልጥ እየ ማለት እዩ። ስለዚ እዚኣ ኢለ ክወርድ። ታንክ ዩ፣ ታንክ ዩ ክቡር ጋሻና፣ የቐንየለይ። ኣብኡ ከለኹ እግሪ መገደይ መዛሪ ኣብ መደብ ናይ ሕቶን መልስን ኣቲና ከም ዘለና ከዘኻኽረኩም ፈቱ፣ ንተኸታተልትና ኣብ ሩምና ዘለኹም፣ ከይትርስዕዎ። ጋሻና መደብ ናይ መግለጺ ወዲኡ ኣብ ሕቶን መልስን ኣቲና ስለ ዘለና ናይ ሩም ወይ ናይ ገዛ ምሕደራ፣ ሓደ ክልተ ሕቶ ዝቐረብናዮ እዩ ጸኒሑ። ሓንቲ ናይ መጠረሽታ ሕቶ ናይ ገዛ ኣላ። ካብኡ ንተሳተፍቲ እቲ መድረኽ ክግደፍ እዩ። እቶም ክትሓቱ ትደልዩ ፕሊስ ኣማሲኹም ኣይትምፅኡ። ከምቲ በዓላት ናይ ኤርትራውያን ተዘሪጉ ዘሎ ኣብ ደገ ለይቲ ዝመፅእ ሰብ ለይቲ ለይቲ ክወግሕ ከሎ ከምኡ ንግበሮ። ባህልና ከምኡ ይኮን። ኣብታ ጋሻና መብርህ ዝሃበላ ሸዓ ኸ ኢድኩም ኣልዒልኩም ሕቶኹም ክትቅርቡ እቲ ዝበለፀ እዩ። ጋሻና ደኺሙ ኣብ ከነፋንወሉ ንደሊ ግዜ ሽዑ መፂኹም ሪጋ እንድሕር ሒዝኩም ፀገም ይመፅእ ኣሎ። ባህልና ንቐይሮ፣ እቲ ናትና ኣቲቱድ፣ እቲ ናትና ኣቲቱድ ንቐይሮ። ክቡራት ኣሕዋት፣ ሕጂ እውን ንመዘኻኸሪ እየ ማለት እዩ። ሕቶታት ዘለና ኣብዚ ናይ ሎማዓንቲ ዝነበረ ኣስተምህሮን ምስቲ ናይ እዚ እዋን ዘሎ ኩነታት ናይ ሃገርናን ህዝብናን ዝምልከት፣ ሕጂ ኢድና ኣልዒልና ክንሓትት። ኣነ ናይ መጠን ሕቶ ናይ ገዛ ኣላትኒ ክቡር ጋሻና ቢንያም። ንሳ ብኩሉ ተቃላሳይን ተቃዋማይን፣ ተራ ዜጋ ህዝብን፣ ክንቃለስ ኣለና፣ ክንሰርሕ ኣለና ይበሃል እሞ፣ ካብቲ ክትቦ ዝወዓልካ ኣስተምህሮ ናይ ሎማዓንቲ ህዝቢ ኣብዚ እዋን እዚ ሓድሽ ምዕራፍ ናይ ቃልሲ ወይ ምዕቡል ኣተሓሕዛ ናይ ቃልሲ ክተኣታቶ ኣለዎ ንብል እሞ እንታይ እዩ ክገብር ዘለዎ? ህዝብና ክቃለስ ተኮይኑ ሲ ከመይ ገይሩ እዩ ክቃለስ ዘለዎ? እንታይ እዩ እቲ ናይ መቃለሲ ኣማራፂ እዋናውን ምዕቡልን ንብሎ ኣብዚ እዋን? ማለት፣ ህዝቢ ኩሉ ኣብተን ፖለቲካውያን ውድባት ኣባል ኣይኮነን። ዝኾነ ዓይነት ኣስተዋፅኦ እውን ዳርጋ የብሉን። ቬርባል ማለት ሓሳቡ ናይ ምግላፅ ወይ ከዓ፣ ናይ ተቃውሞ መልክዕ ህዝቢ የርኢ እዩ። ግን እዚ ኣኻሊ ድዩ? ካብዚ ሓሊፉ ክገብሮ ዘለዎ፣ እቲ ክቃለስ ኣለዎ፣ ይቃለስ እንዲ ዘሎ። ንኣብነት ኣብዚ ንሓድር ንውዕል ኣለና። ኣብ ኩሉ ኩርናዕ ናይ ዓለም እውን ህዝቢ ድምፁ የስማዕ ኣሎ። ኣኻሊ ኮይኑ እውን ስለ ዘይተረዳኣናን ዘይተረኣየናን እንታይ እዩ እቲ ናይ ብሓቂ ክንገብሮ ዘለና ኣብዚ እዋን እዚ ምስቲ ሃገርና፣ ከምቲ ዝርዳኣና ዘሎ ኣብዚ እዋን እዚ፣ ብድልየቶም ዝተማረኹ ዜጋታት ኤርትራውያን ኣለውና። መራሒ ሃገር እየ ዝብል ተማሪኹ ምስኡ ሰዓብቱ እውን ከም ዝማረኹ ገይሩ እዩ ብድልየቶም። ንሕና ኣብዚ እዋን እዚ ሃገር፣ ከነድሕና ወይ ነብስና ከነድሕን ንድሕር ኮይና እንታይ ኢና ክንገብር ዘለና? እንታይ ዓይነት ቃልሲ ከነካይድ ኣለና ኢልካ ትኣምን ጋሻና? ካብቲ ክኸይድ ዓይነት ኣቃላልሳን ካብዚ ሕጂ በፂሑ ዘሎ ኩነታት ናይ ሃገርና ንሕና ብኸመይ ኢና ነዚ፣ ለውጢ ከነምፃሉ ንኽእል ዓይነት ኣቃላልሳ ንህዝቢ እንድሕር ሒዝካኒ ብድሕሪኡ ናብ ገዛ ክንገድፍ ኢና። እቲ ናይ ሕቶ መደብ፣ ታንክ ዩ ጋሻ። ሕራይ ሓይሊ መንእሰይ ሓወይ፣ እቲ ቃልሲ ኩሉ እንትናዊ ቃልሲ መጀመርያ ካብ ጌጋታትካ ክትመሃር ምኽኣል እዩ። ኣብ ዝኾነ ጉዕዞ ሲ ገምጋም እንዳገበረ እዩ ሰብ ዝኸይድ። ነቲ ዝሓለፎ፣ ነቲ ዘውፅኦ ውጥናት፣ ነቲ ክኸዶ ዝፀንሐ መዓልታዊ ህይወትና ከይተረፈ ብኸምኡ ኢና ንኸይድ። ነዚ ከዓ ሰባት ካብ እንስሳ ዝፈልየና። ስለዚ ብሃውሪ ብሃሳሰ ለባም ዝፍተኑ ፈተነታት ድዮም ነይሮም? ብቁኑዕ ልቢ ዝፍተኑ ድዮም ነይሮም? ብስም ግሉፅነትን ዲሞክራስን ተባሂሉ ዝፍተኑ ድዮም ነይሮም? ብድሕሪኡ ግን ኣብ ክንዲ ብስራሕ ትፅመድ ታስክ ኦሪየንትድ ክንዲ ትኸውን ኣብ ዘረባ ድዮም ፀሚዶምኻ? ግሉፅነት ስለ ዝተባህለ ኩሉ ክትዛረበሉ ስለ ዝኸኣልካ ዘሪቆም ዝኣትዉ ሰባት ድዮም ምስጢርካ ወሲዶሞ በታቲኖምኻ? እቲ ምኽንያት ብዙሕ እዩ። ስለዚ ሓደ ገምጋም ክትገብር ምኽኣል እዩ ምስ ነብስኻ ገምጋም ክትገብር ምኽኣል። ካልእ ኩሉ ሰብ ሓደ ዓይነት ኣበርክቶ የብሉን፣ ዝተፈላለየ ኣበርክቶ እዩ ዘለዎ። ብውሕዱ ግን ካብ ገዝኡ ወፂኡ ወፊሩ ክምለስ እንከሎ ሓይሙ እዩ ዝመፅእ። ስራሕ ተኮይኑ ስርሑ ገይሩ ሰልዲ ከዓ ዝኽፈለሉ እዩ። እንድሕር ናብ ባንክ ኣውፂኣቶ ኮይና እታ ዝኸይደቶ ነገር ገይሩ ይመፅእ። ኣብዚ ቃልሲ እዚ ከዓ ክትዛረብ ፅቡቅ እዩ። ዘረባ ግን በቲ ናተይ መረዳእታ መግለፂ ስራሕ እዩ። ኣብ ስራሕ እሞ ትፅመድ እንድሕር ተሓቲትካ ነቲ ስራሕ ክትገልፅ ትዛረብ፣ ትትንትኖ። ኣብ ዘረባ ጥራሕ ምውዓል ግን ስራሕ ዝሰርሕ ኣለካ የስምዕን እዩ። እዚ ብጌጋ ከይትርድኡኒ። እዚ ሩም እዚ መፀናንዒ ሩም እዩ። መንፈሶም ዝተደቆሰ ሰባት ኣለዉ ብዙሓት። ብብዙሕ መከራ ሓሊፎም እዮም ኣሕዋትና ኣሓትና፣ ተዛሪብናሉ ኢና ዓንቶይ። ነዞም ሰባት እዚኣቶም ማእኸል ኮይኑ ማእዝኖም ከይስሕቱ ኩሉ ሰብ ርዱእ ማለት ኣይኮነን። ገለ ሰብ ርዱእ ንዝመፀ ኩነታት ከይተረፈ ክምክት ዝኽእል እዩ። ንርእሱ ሓራ ወፂኡ ሰባት ሓራ ዘውፅእ፣ ገለ ሰብ ከዓ ኣብ ድንግዝግዝ ዝኣቱ እዩ። ብውሕዱ ብውሕዱ እታ ትማሊ ዝሓለፈት ፍጻመ ከመይ ጌራ ሕውስውስ ፈጢራ ርኢናያ ኢና ኩላና። ገለ ሰባት ክቃወሙ ጸኒሖም፣ ሕጂ ደኣ እሞ እንታይ ዘቃወም ኣለና፣ ሰላም መጺኡ እንድዩ ዝበሉ ኣለዉ። ከም ዝበልናዮ ግን ኣብቲ ሰዓት እቲ ኣይፋሉን፣ እዚ መዓስ ኮይኑ እቲ ሰላም፣ እዚ መዓስ ኮይኑ እቲ መበገሲ ኢና ዝበሉ ነይሮም። መወዳእታ ምቕናይ ምቕናይ ኩሉ ንምርኣይ ናብ ሓደ መረዳእታ መጺኦም። ካልኣይ ጌጋ ሕጂ ክትጋገ የብልካን። እዚ ትምህርቲ እዩ። ካልእ ኣነ ብወገነይ ኣብ ዕዮ ተጸሚደ ኣለኹ። እቲ እምንቶይ ከዓ ሓደ እዩ። ከምዚ ኣሜሪካ ኹን ዋላ ካልኦት ጋዛፊ ማስት ጎ ዝበልዎ ኢሳያስ ማስት ጎ ክእለ ክኽእል ኣለዎ ኢሳያስ። ጸላእቲ እውን ከነብዝሕ የብልናን ኣሕዋት። ጸላእቲ ኣይነብዝሕ። ኣብ ዙርይኡ ዘለዉ ሰባት ከይተረፈ ኣየድልዩናን እዮም። ከም ዝበልናዮ እዩ። ናይ ገድሊ ታሪኾም ከይተረፈ ከዘንትዉ ኣብ ዘይክእልሉ ሰዓት እዮም በጺሖም። ትማሊ ክጠቕሶም እኮ ጸኒሐ። በዓል ፊልጶስ፣ በዓል ገለ፣ በዓል ገለ። ሕጂ ተዘሪዖም እዮም። ተወሲዶም እዮም። ኣንፈቶም ጠፊኡ እዩ። እዞም ሰባት እዚኣቶም ሰልዲ ገይሮም ክነግዱ ይኽእሉ እዮም። ከም መራሕቲ ሰራዊት ብዛዕባ ጅግንነት ከዘንትዉ ግን ኣይክእሉን እዮም። ምኽንያቱ ነቲ ተጋዲልናሉ ዝበልዎ ዕላማ ከም ብሓድሽ ቀተልቲ ኮይኖም እዮም ተረኺቦም። ትርጉም ከኣ የብሎምን። ምኽንያቱ ኢሳያስ እዩ ንዓና ፈሊጥና። ንነፍሲ ወከፎም ከመይ ገይሩ ከም ዘንበርክኾም፣ ስብእንኦም ከመይ ገይሩ ከም ዝወሰዶ፣ ኣብ ብልሽውና ከመይ ገይሩ ከም ዘእተዎም በብመድረኹ ነቶም ክጸዓዱ ዘይከኣሉ ሰባት፣ ነቶም ክምለኹ ዘይከኣሉ ሰባት፣ ነቶም ህዝቦምን ሃገሮምን ዘፍቅሩ ፊት ኮንፍሮንት ዝገበርዎ ከመይ ገይሩ ክቕንጽሎም ክኢሉ፣ ከመይ ገይሩ ከጸልሞም ክኢሉ፣ ታሪኽ ምስክር ኮይኑ እዩ። እኹል መወከስታ ኣለና ዝብሎ እሱ እዩ። ናይ ሓርበኝነት መወከስታ ጥራሕ ኣይኮነን። ናይቲ ዘጋጠመና ጥልመት ሞኡ ዝተረኣዩ ባህርያት እዚ ከይተረፈ ሓደ መወከስታ ኣሕዋት። ኣብ ዕዮ ግን ክጽመድ ክኽእል ኣለዎ። ሓደ ካብቲ ዕዮ ዓንቶ ዶክተር ገብረ ዛረበለኒ ኣብ ደገ ኣካላውን ስነ ኣእምራውን ኩነታትካ ከይተረፈ ካብ ምፍዋስ ጀሚርካ ድሉው ክትከውን ክትክእል ኣለካ። ርኢኹሞም ኣለኹም እስራኤላውያን ውሕዳት ህዝቢ እዮም። ኣብ ናሽናል ሰርቪስ ኣእትዎም ይስልጥኑ። ዶክተር ዶክተር ኮይኑ ይሰርሕ ተመሊሱ፣ መሃንድስ መሃንድስ ኮይኑ ይሰርሕ። ኩሉ ግዜ ግን ኣካላውን ኣእምራውን ቁሩብነቶም ኣብ ልክዕ ኣብቲ መሳርዕ ናይ ሰራዊት ከም ዘለዉ እዮም። ሓንቲ ደወል እያ ሽዑ ትእክቦም። ሓንቲ ደወል ትእክበና ሰዓት ኣላ። ሓንቲ ደወል ትእክበና ሰዓት ኣላ። እቶም ብንኽእሎ መንገዲ ንዓይ ኣብ ዕዮ ተጸሚድና ኣለና። ኣብዚ ሕጂ እዝን እዝን ክብሎ ኣይደልን ኣነ። ኣብ ዕዮ ተጸሚድና ኣለና። ኣይተዛነናን ኣይዓረፍናን። ክዓርፍ ዝኽእል ነገር እውን የለን። ኢሳያስ ክእለ ክኽእል ኣለዎ። ጸላእቲ ነብዝሕን ኢና። ነብሲ ወከፍ ሰብ ናተይ ዝብሎ ኣለዎ። ስድርኡ ከይተረፈ ውሽጢ ዓዲ ኣብ ሓንቲ ሳጹን እዮም ተዓጽዮም ዘለዉ። ካብ ምንቅሖም ጀሚርካ፣ ርዱኣት ክትገብሮም ካብ ምኽኣል ጀሚርካ፣ ድሉዋት ክኾኑ ካብ ምኽኣል ጀሚርካ፣ እዚ ድዩ እዚ ኢድና፣ እዚ ድዩ ጻማና ኢሎም ኣብ ምስቁርቋር ከይጽመዱ፣ እዚ እውን ክሓልፍ እዩ ክብሉ፣ ሰብ ረኣ ክኾኑ። እዚ ክሓልፍ እኮ እዩ ኣሕዋት፣ እዚ ክሓልፍ እዩ። ሕጂ ዘይሓልፍ መሲልዎ ዝተጎድአ ሰብ ኣሎ። ነዚ እኮ እዩ ሕጂ ሰብ ዘድሊ፣ ሰብ የድሊ። እዚ እውን ክሓልፍ እዩ ዝብል፣ እዚ እውን ክሓልፍ እዩ። ግን እዚ እውን ክሓልፍ እዩ ብዘረባ ጥራሕ ዘይኮነ ኣብ ዕዮስ ክንጽመድ ክንክእል ኣለና። ስለዚ ኢለ ክምልሳ። ኦኬ፣ ታንክ ዩ። ስማዕ ኣለኹ ክቡራት ተኸታተልትናን፣ ታንክ ዩ ክቡር ጋሻና ዝተለኹ የቐንየልና። ናይ ሎሚ ሰዓት ክትቅየር ስለ ዝኾነት ኩልኹም ኣብ ኤውሮፓ ኣብ ኩሉ ዓለም ዘለኹም ሰዓት ክቕየር እዩ። ጋሻና እውን ሰዓት 8 ናይ በርሊን ታይም ኢና ጀሚርና። ሕጂ 10 ርብዒ ጎደል ገለ ኣሎ ማለት እዩ። ዳርጋ 2 ሰዓት ገምጋም ገብር ኣሎ። ኩልኹም ሰዓትኩም ኣጃስት ግበሮ፣ ተኸታተልዎ ማለት እየ። ጽባሕ ስራሕ ደንጒኹም ከይትኣትዉ፣ ሰንበት እዩ ንገደና። ገለ ስራሕ ኣለዎ ግን ኣይክሰኣንን እዩ። ኣድሚናት ስራሕ ኣለዎም ጽባሕ። ሰዓታቶም መታን ከጽንዑ። ኣድሚናት ናይዚ ገዛ። ክንቅጽል ኢና፣ ንእግሪ መገደይ ማለት እየ። ጋሻና፣ ገለ ሓደ ክልተ ሕቶ ምስ ሓተትና፣ ምስቲ ግዜ ናይ ምዝብራቕ ዘሎ እውን ኩነታት፣ ሓንቲ ንእሽተይ ዕረፍቲ ናይ 5 ደቂቕ፣ 10 ደቂቕ ክትደሊ ከለኻ ሓብረኒ፣ ምልክት ሃበኒ፣ ከምኡ እንዳገበርና ነቲ ክስታይ ክንመርሖ። ታንክ ዩ ክቡር ጋሻና። ላይፍ 17 ኣሎ ኣብ ላዕሊ። ጽሙቕ ዝበለ ከምዚ ናተይ ቁሩብ ንጋሻና ከማን ኣብርህ ኣብሎ ሕቶኻ ዝበለኒ፣ ካብኡ ተማሂርኩም ኣብርህ ኣቢልኩም ሕጽር ኣቢልኩም ሕቶኹም ከተቕርቡ ይምሕጸነኩም። ላይፍ 17፣ እታ መድረኽ ንዓኻ እያ ክቡር ሓውና። ኦኬ፣ የቐንየለይ። ብሰላም መጻኻ ጋሻ፣ ሰላም ኣብኡ ከለኻ። ሕቶ ናተይ ሲ እቲ ቃልሲ ከመይ እዩ ካብ ሕጂ ክኸውን ዘለዎ? እቲ ንስኻትኩም ሒዝኩሞ ዘለኹም ዕላማ ተብርሃልና። እቲ ዝሓሸ ድማ ካብ ሕጂ እኒኦሲ ከምቲ ህዝቢ ኤርትራ ወይ እቲ መንእሰይ ኤርትራ ዝደመየ ዝደኸመ ዘይኮነሲ፣ ከምዚ ናይ በዓል ጋንዲ ወይ ናይ በዓል ማርቲን ሉተር ቃልሲ ዓይነት ንህዝቢ ኤርትራስ ንሱ ኮይኑ እዩ ዘዋፅኦ ኮይኑ ዝስምዓኒ እሞ ከመይ ይመስለካ? ንሳ ሕቶይ፣ የቐንየለይ። ተዘይተጋግየ ላይፍ 17 ክልተ ሕቶ ኢኻ ሓቲትካኒ ክቡር ሓው። ሓደ እቲ ሒዝኩሞ ዘለኹም ኣጋብ ቃልሲ እንታይ ዝብል እዩ፣ ካልእ ከዓ እቲ ንዓኻ ዝመስለካ ከም ናይ በዓል ጋንዲ ከም ናይ በዓል ማርቲን ሉተር ቃልሲ እዩ ዘዋፅእ ኮይኑ ይስምዓኒ ኢኻ ኢልካ። እቲ ሰላማዊ ኣጋብ ቃልሲ ማለትካ ዲኻ? ኣብቲ መእተዊ እንታይ ኢለ ነይረ? ኩሉ ዓይነት ኣጋብ ቃልሲ ህዝባዊ ዓመፅ ከለዓዕል ዝኽእል፣ ስጉምቲ ከውስድ ዝኽእል፣ ኢሳያስ ክእለ ክኽእል ኣለዎ። ጎኒ ጎኑ ግን እቲ ንዓና ዝፈላልየና ኢሳያስ ቅድሚ ሕጂ ክጥቀመሉ ዝፀንሐ ሓወይ ካብ ኣነ ንስኻ ትበልፅ ኢልና ክንገዛዝኣሉ ዝግብኣና መድረኽ እዩ ሕጂ። ምክንያቱ ብዙሓት መድረኻት ሓሊፎም እዮም። ኣንቶይ ዶክተር ገብረ እውን ከምኡ ይብል ነይሩ። ከተምልጠና የብላን ኣሕዋት፣ ከተምልጠና የብላን። ዝሓለፈ እዋን ትዝክሩ ተኾንኩም እዞም ኣቦይ ቀሺ ሙሴ ዝበሃሉ ብዕድመ እኳ ንእሽቶ እዮም መስለኒ ከምኡ ይብሉ ነይሮም። ግን ኣቦይ ቀሺ ስለ ዝኾኑ ኣቦይ ቀሺ ብሎም ኣለኹ። ኣብቲ ናይ ብሓቂ ዘሕለፍዎ ሽዑ ኣብቲ ተሃዋሲ እዋን ዘሕለፍዎ መልእኽቲ ነይሩ፣ ኣዝዩ ፅቡቕ ዝኾነ መልእኽቲ። ሓንቲ ካብታ መልእኽቲ ግን ምስ መን ዓይ ከም ዘሎ እሱ ትርእዩ ኣለኹም ኣንቱም ፖለቲከኛታት፣ ምስ መን ኣብዛ ሰዓት እዚኣ ክትዓዩ ከም ዝግባኣኩም ክሳብ ኣብኡ ወሪደ ኣነ ክምዕደኩም ኣንታ ክሳብ ኣብኡ ክወርድ ኢሎም። እቲ ባይታ ዘሎ ኩነታት ኣንቢብካ ኢሳያስ ክውቅዓሉ ዝኽእል ኣገባብ ክፍጠር ክኽእል ኣለዎ። ነብሲ ወከፍ ሰብ በቲ ዝመስሎ፣ በቲ ዝመስሎ። ድሓር ሓንቲ ነገር ክነግረኩም ኣነ ኣሕዋት፣ ነብሰይ ነብሲ ማተይ እዞም ዓበይቲ ተቓለስቲ ዓይኒ ውዲቕናሎም ነዊሕ ክንከይድ ጸኒሕና ኢና። እዞም ሰባት እዚኣቶም ከምቲ ዓንተወይ ዝበልክዎ ግቡኦም ገይሮም እዮም። መጀመርያ ደቂ 19 ደቂ 20 እዮም ወፂኦም ንገድሊ። እሞ ከም ዝኣመሰለ መራኸቢ ዘይነበረሉ መድረኽ እዩ። ሓንቲ ደብዳበ ተፃሒፋ ብእግርን ብፈረስን ኣብ 2 ወርሒ ብ3 ወርሒ ካብ ከበሳ ናብ ሳሕል ትወርደሉ እዩ። ኣብ ዝወዓልዎ ዘይሓድሩ ብዕሩቕ ዝባኖም ኩሉ ዓይነት መስገደል በቲ ህደኑ በቲ ህደኑ ይኣክል። እዞም ሰባት እዚኣቶም ኣበርክተሎም እወ፣ ግን እቲ ናይ ቃልሲ ሞተረ ንሕና ክንርከቦ ክንክእል ኣሕዋት። ኣካላትካ እንዳደኸመ ምስ ከደ ንገዛእ ርእሱ እኮ እቲ ትገብሮ ነገር እኮ ድረት እዩ። መኻሪ ትኸውን፣ መዓዲ ትኸውን፣ ሓቀይ ክትጎይ ግን ኣይትኽእልን። ከምቲ ጎበዝ ኮለኻ ጥርሞ ዳንጋ ኮለካ ካብ ከውሒ ናብ ከውሒ ትዘሎ ዝነበርካ ከምኡ ትኸውንን። ኣብ ቃል ኣምላኽ ኣብ ነገስት ከምኡ ተፃሒፉ ኣሎ። ቀዳማይ ነገስት ኣቦና ዳዊት ሲ ንጎልያድ ብእምኒ ፀፀር ወቂዑ ግንባሩ ዝነሃለ እሞ ንጉስ ዝኾነ እንድዩ። መወዳእታ ግን ኣሪጉ ብል ኣሪጉ ኢልዎ። ኣሪጉ ሲ ኣብ ክሰርሓሉ ዘይክእል ደረጃ በፂሑ። ሽዑ እንታይ ኢሎም መኺሮም? ሓንቲ ድንግል ጓል ትናብዮ ክማሙቕ ከዓ ሓቂፋቶ ትድቅስ ነምፅኣሉ ኢሎም እብል። ናይ ሰብ ስጋ ደክም እዩ፣ ኣእምሮ ደክም እዩ። መወዳእታ ከዓ ሰብ ሰብ ምዃኑ ስለ ዘይተርፎ መውት እዩ። ሕጂ የዕንትኻ እንድሕር ደኣ ኣብኦም ጥራሕ ተቐምጥ ኮንካ እቲ ናቶም መድረኽ ጽባሕ ንግሆ ኩሉ ሰብ ቀስ እናበለ ክኣትዎ እዩ፣ ክደክም እዩ። ሽዑ ትጽቢቱ ኣንታይ ኣለዎ እንድዮም እዞም ወለዶ፣ ኣንታይ ኣለ እንድዩ ጎዩ ዘድምዕ፣ ተላኢኹ ዘብጽሕ ኣብ ምባል እውን ንመጸሉ መድረኽ ክህሉ እዩ ኩላህና። ሕጂ ሰብ ኣብ ዘመኑ ሓደ ታሪኽ ይሰርሕ። የዕንትና ካብቶም ዓበይቲ እውን ነልዕል። ኢሳያስ እሱ እዩ እቲ ሽግር ረእይዎ። ኢሳያስ ንጽቡቕ ነገር ዝተላዕሉ መራሕቲ እሶም ከይተረፈ እዚ ስግኦም ይደክም፣ ኣእምሮኦም ይደክም፣ ዕዮኦም ጠጠው ኣብሉ። ኢሳያስ እሞ ኸዓ ንሕማቕ ነገር ዝተላዕለ እዩ። ብፍርሒ ተኸቢቡ ዘሎ እዩ። ሓንቲ መዓልቲ ሰናይ ነገር ሰሪሑ ዘይፈልጥ እዩ። ስለዚ ኢሳያስ must go። Thank you። ታንክ ዩ፣ ታንክ ዩ ክቡር ጋሻና። ክንቅጽል ኢና። ስማዕ ተለኹ ናብ ሓውና ኣብ ድሕሪኡ ዘለኻ ኣስመራ ታይም፣ ተዘይተጋገ ኣስመራ ታይም ኣለኻ ዶ? ኦኬ፣ ታንክ ዩ ሃይለ መንሰ ኣለኹ። ታንክ ዩ ቢንያም ሓውና መብርሂ ዝሃብካና ኣስተምህሮ ጽቡቕ ነይሩ፣ ብጣዕሚ ኤክሰለንት ፕሬዘንቴሽን። ካፕል ኦፍ ሕቶ ኣለዋኒ ንዓይ ቢንያም። ሓንቲ ቁሩብ ፕሮባብሊ ኢልካ ኣብሪህካያ ትኾን እያ፣ ሜይቢ ኣይ ሚስድ ኢት። ኣብ ኮንጎ ተላኢኩም ከለኹም ስዉኣት ኤርትራውያን ኣለውና ዶ? ጀስት ንኽፈልጦ ኢለ። ናብዚ ዘሎ ካረንት ኣፌርስ ግን ከምዚ ዝብሎ ዘለኻ ኢሳያስ ክኸይድ ኣለዎ፣ ኩላህና ንሰማምዓሉ ነገር እዩ ማለት እዩ። እቲ ሕጂ ጸጊምና ዘሎ ናይ ኤርትራውያን ግን ደለይቲ ፍትሒ ማለት ወይ ኦፕን ካምፕሲ ኣብ ሓደ ክንመጽእ ኣይከኣልናን ዘለና። ልዕሊ 40 50 ውድባት ኣለዋ፣ you name it፣ ዋላ እውን እቲ ህዝባዊ ምንቅስቃስ እውን ከምኡ ማለት እዩ። ሕጅስ ከምዚ ክትብልዎ ዝጸናሕኩም ድማ ተርኒንግ ፖይንት በጺሕና ኣለና፣ ዓዲ ትጠፍእ ኣላ፣ ህዝቢ ትጠፍእ ኣሎ ማለት እዩ። እንታይ ኣብ ሓደ ኣኪቡ ከስራሐና ድኽእል ነገራትሲ፣ ኣብኡ እስኪ መብርሂ ክትበና። ከመይ ጌርና ኢና ኣብ ሓደ መጺናስ ነዚ ሃገርናን ህዝብናን ነድሕን ማለት እዩ። የቐንየለይ ቢንያም ሓወይ፣ ታንክ ዩ። ሕራይ ክቡር ሓው፣ ስማዕ ክህሉ ተስፋ ገብር። ኣስመራ ታይምስ ዝብል ዘሎ ሓደ ብዛየር ስዉኣት ኣለውና ዶ ድብል እዩ። ሓደ ሰብ ብጥይት ተታሃር ነይሩ በቶም ደቂ ሩዋንዳ። ደሓር ኣብ ኣጎቤላ ዝበሃል በቲ ናይቲ ዓዲ ብዛየር ንእሽተይ ሆስፒታል ድብልዎ፣ ግን ልዕሊ 55 ዶካትር ዘለዎ እዩ። ኣዝዩ ዓቢ ቀጽሪ። ብህጹጽ ናብቲ ሕክምና ተኸይዱ ነቲ ብጥይት ዝሃረሞ ንኽፍወስ ተባሂሉ፣ ብድሕሪኡ ሓኪሞሞ ተባሂሉ በዓል ውጩ ዝመጽሉ እዩ። ምስታ ነፋሪት ተማሊኦሞ ከይዶም። ደሓር ግን ኣስመራ ምስ ተመለሰ ተጸሊኦ ናብ ሕክምና ምስ ከደ ኩሊቱ ከም ዝወሰድሉ፣ HIV ከኣ ኢንጀክት ከም ዝገበርዎ ተነጊርዎ። ኣይጸንሐን፣ ኣብኡ ከሎ ሞይቱ። እዚ ራሄል ሙዚቃ ቤት ትፈልጥዎ ተኾንኩም ኣስመራ፣ ዘመዶም ንዕኦም ብጽሖም ወዲ እዩ። ኣብዛ ትሕቲ ብሪቲሽ ላይብረሪ ደላ ወዶም ንዕኦም፣ ኣጋጣሚ ኣብቲ ኣነ ዝሰርሓሉ ኣውቲስታ ኮይኑ ዝሰርሕ ነይሩ። ደሓር ኣብኡ ከም ዘለኹ፣ ኣብኡ ከይደ ከም ዝነበርኩ ስለ ዝፈልጥ ኣብ ሓደ ስራሕ ብሓንሳእ እንዳኸድና፣ ዋ፣ ብጽሓና እንድዩ ከምዚ ኢሉ ተጓየና፣ ከምዝን ከምዝን ኮይኑ ኢሉ። ብድሕሪኡ ካልኦት ሰባት እውን እቲ ምስክርነት ነጊሮምኒ። ስለዚ እሱ ኣብኡ ከም ዝጋጢምና፣ ካልእ ግን ንብራዛቪል ብደብዳብ ኢና ክነሃርሞም ፈቲና፣ ንኮንጎ ብራዛቪል፣ እቲ ሩባ ስግር ዘሎ ማለት እዩ። እታ ሓንቲ ሃገር እቲኣ፣ እታ ኮንጎ ኪንሻሳ እያ፣ እቲኣ ከዓ ኮንጎ ብራዛቪል፣ ብደብዳብ ናይ ታንክታትን መዳፍዕን ኢና ሃሪምናያ። ዝተሃስየና ሰብ ኣይነበረን ማለት እዩ። ካብኡ ምስ ተመለስና ግን ኣብዚ ኲናት ናይ በዓል ጾሮና ኹን ዋላ መረብ ሰቲት፣ ካብ በዓል መሓሪ ዝበሃል ኣዛዚ ቦጦሎኒ ታንከኛ፣ ካልኦት ካልኦት ዳርጋ ኩላ ሰብ ተሰዊኣ ማለት እዩ። ምልስ ምስ በልና እቲ ዝነበረ ኲናት። ስለዚ ዝመስል ካልእ እቲ ኣብ ሓደ ክንመፀሉ ዘኽእለና ነገር እንታይ ኣሎ ዝብል ዝሓተትካዮ ሓዊ፣ እዚኣ ብዘይ ቀልዓለም ክነግረኩም ኣሕዋት፣ እቲ ዝሓለፍናዮ ተመክሮት መምህር እዩ። ኣብ ሓደ ተይልና ንተኣከብ እዩ ክበሃል። ብዙሕ ጸገም ከዓ ብዙሕ ሃስያ ወሪድዎ ኤርትራዊ። ኣክንዲ ብስራሕ ኣብ ዘረባ ሰብ ክጽመድ ኣይተኽይድን እያ እዚኣ። ናተይ ርእይቶ እዩ እዚ። ኣይተኽይድን እያ። እታ ተኽይድ ልብኻ ተውድቐሉ ሰብ ኣለካ ድዩ? ምስኡ ተጸመድ። ኣብ ስራሕኻ ተጸመድ። ንጉዕዞኻ ከዓ ገምግም። ካልእ ሰብ ከዓ ብኸምኡ ጸመድ። ነንበይንኻ ኢኻ ዘለኻ። ኣይተናበብካን ክትከውን ትኽእል ኢኻ። ሓደ እዩ። ተፍርስ ኢኻ ዘለኻ። ሓንቲ ኣእምሮኣውን ኣካላውን ብቕዓትካ ኣብ ቦትኡ ተምጽእ ኣለኻ። ንኢሳያስን ንስርዓቱን ዘውድቕ ስራሕ ትሰርሕ ኣለኻ። ሓንቲ መዓልቲ ኣላ፣ ሓንቲ መዓልቲ ኣላ ትእከበላ። እሱ ክእለ ከሎ ክወድቕ ከሎ ከም ህዝቢ ከይንባላዕ እጃምካ ክትገብር ኢኻ። ኩሉ እቲ ዓዲ ካልእ ስጋታት እውን እኮ ወሪድና ኣሎ። ኣብ ከባቢና እንታይ ትብሎ ንርኢ ኣለና። ኣብ ከባቢና እንታይ ተፈጢሩ ኣሎ? ሎሚ ኤርትራውያን ዘይኮኑ ኢትዮጵያውያን ወታደራት ንክሕልዎ ልቡ ውዲቑ እዩ። እዚ እውን ፈተና ኣብ ቅድሜና ኣሎ። ፈተና ኣብ ቅድሜና ኣሎ። እቲ ፅቡቕ ነገር ግን እንታይ እዩ? ከምዚ ኣብ ሳሕል መፂኦም ኣይመሬቶምን ስለ ዝኾነ ድንግርግር ዳኣትዎም ብኽራናትን ብገለን ዝተኸበበ ኣብ ዓድና እውን መሬትና እዩ። መሬትና ስለ ዝኾነ ንሕና ንፈልጦ ዓዲ እዩ፣ እሶም ዝፈልጥዎ ዓዲ ኣይኮነን። ስለዚ ኩሉ ፈተነታቱ ከነበርዕኖ ንኽእል ኢና። ጥራሕ ኢድ ንኢድ ምትሓሓዝ ይሕዋት። ስለዚ እቲ ብሓንሳእ ተኣኪብና ንዕበሉ ከምዚ ንግበር፣ ንዕበሉ ከምዚ ንግበር እዩ። ተፈቲኑ እዩ ብዙሕ ነገር። ሕጂ ልብኻ ዘውደቕካሉ ሰብ ኣሎ ዶ? ሃገራዊ ኣጀንዳ ሃለወካ፣ ለይትን መዓልትን ኣብ ዕዮ ተፀመድ፣ እንታይ ከም ዝገበርካ ገምግም፣ ካልኦት ሰባት ከዓ በብሸነኾም ከምኡ ግበሩ። Thank you. ታንክ ዩ ክቡር ጋሻና፣ ታንክ ዩ። ስማዕ ኣለኹ ዶ? ተኸታተልትና ማዕቶ ኣለኹ። ፕሊስ ምስ ኩሉ ኣኽብሮት ምልክት ክትቡኒ። ኦኬ፣ ናይ ፅባሕ ጋሻና ኣብኡ ከለኹ ሓበሬታ ንኩሎም ተኸታተልትና፣ ገዲም ተጋዳላይ ኣቦና ኣሕመድ ቀይሲ ፅባሕ እውን ምሳና ክህሉ እዩ። እቲ ናቱ ኣርእስቲ ከምቲ ወትሩ ጥራሕ ዘይኮነ ምስቲ ሓድሽ ኩነታት ኣብ ሃገርና ተፈጢሩ ዘሎ፣ ሕጂ ኸ ናበይ? ሕጂ ዝተማረኹ ኤርትራውያን ዜጋታት ምስ መራሒኦም ካብ ረኣና፣ ንሕና ህዝብን ሃገርን ኤርትራ ሕጂ ኸ ናበይ ዝብል ኣርእስቲ ሒዙ ፅባሕ ክቡር ጋሻና ኣቦና ገዲም ተጋዳላይ ኣሕመድ ኣልቀይሲ ክህሉ እዩ። ኣብኡ ከለኹ እግሪ መገደይ ክሕብር ኢለ። እቶም ኣብ ሪጋ ዘለና ክንቅፅል ኢና መደብና። ንእግሪ መገደይ ንክሕብረኩም ናይ ፅባሕ ቀፃሊ መደብና እውን ኣብ ግምት ከነእቱ ኢለ። ኩሉ ህዝቢ ኤርትራ እዩ። ሕጂ ኸ ናበይ ይብል ኣሎ ኩሉ ህዝብና፣ ኩሎም ገዳይም ተጋደልትናን ኩሎም ተቃለስትናን ኩሎም ክሳብ ሕጂ ንፍትሒ ላዕሊ ታሕቲ ክብሉ ዝፀንሑ ን20 ገለን ዓመታትን ኣብ ጎዳጉድ ዘለዉ ኤርትራውያን ብዘይ ገበን ተዓፊኖም ዘለዉ ሕጂ ኸ ናበይ ይብሉ ኣለዉ ኩሉ ኤርትራዊ። ፅባሕ እውን ንክውለድ ኣብ ጥንሲ ወላዲቱ ዘሎ ቆልዓ እውን ሕጂ ኸ ናበይ፣ ኣበይ ክትወልድኒ ማማ ይብል ኣሎ። እዛ ሕቶ እዚኣ ግን ሕጂ ናበይ ዝብል ሕቶ፣ እታ መልሲ ካባና እያ፣ ካብ ህዝቢ። ናይ ፅባሕ መደብና እያ ካሳ። እምባ ደንደን፣ እምባ ገደም ኣለኻ ተኾንካ፣ ሶሪ፣ እምባ ገደም፣ ማይክ ንዓኻ ናብ በቃ ክንቅይራ ዶ እዛ እምባ ደንደን ኣንታ ሓጅ መንእሰይ ሓወይ? ለንቅነ ከም ገለ ክብሉ ሲ ካብ እምባ ደንደን ዝነበሩ ድፋዓት ኣሕዋትና ኣይኮነን፣ ሓደ ደንደን ኢሉ ደኣ ኣቱ ህግደፍ ኣሎ እንድዩ። እወ፣ ደንደን ሓደ ከምኡ ብል ነይሩ ትማሊ። ደንደን፣ ኣብ ድሕሪ ደንደን ቅድሚ ኣልፍ ቤ ዝነበሩ እሞ ደርጊ ኣትይዋ ንናቕፋ፣ ንሶም ካብ ትሕቲ ደንደን ተበጊሶም ፊደል ፐ ኣልፍ ቤ፣ ፊደል ፐ ሓቂ ደላ። ፊደል ፐ ኣብታ እታ ክስታይ እያ፣ እታ ብሎኮ ናይ ናቕፋ እያ በላ ኣብ ላዕሊ። ካብታ ጽርግያ ንላዕሊ ዘላ እታ ብሎኮ እያ። እታ ብሎኮ ንናቕፋ ተእትወካ ብሎኮ እያ። ስቴጅ ኣሎ ዳርጋ ናብቲ ጎቦ ደንደን። ኦኬ፣ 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 ሓደ መንእሰይ ብራ። ኦኬ። ስማዕ ኣለኹ ማለት እዩ፣ ምሽ ሓቀይ? እንተ ደኣ ሓደ መንእሰይ ክሰምዓኒ ጸኒሑ ስማዕ ኣለኹ ማለት እዩ። ግርም። ኣነ ምናልባት ኣብቲ መእተዊ ክትገብር ከለኻ ክቡር ጋሻና ጋሕ ገልጠም እብል ነይረ፣ ጽቡቕ ኣይሰማዕኹኻን። ሕጂ ኣብ ንኡስ ዕድሜኻ ናብ ገድሊ ኤርትራ ከም ዝተጸንበርካ ተጋዳላይ ምዃንካ ገለገለ ሕጂ ካብቲ ዘረባኻ ክስተብህል ጀሚረ። And ናይ ብሓቂ ጽቡቕ ዘረባ፣ thank you very much። ኣነ ካባኻ ብዙሕ ተማሂረ። ኣብኣ ከለኹ ግን ግጥም ኢለ ኣነ ንዓኻ ያ ቢኒ ኤርትራዊ ዳዊት ኢለካ ኣለኹ ኣነ። ከምቲ ቀደም እቲ እስራኤላዊ ዳዊት ብጌና ብንእስነቱ ከሎ ነቲ ናይ መን ኢኻ ትብሎ ፍልስጤማዊ ጎልያድ በታ ወንጭፉ ገይሩ ግስም ዘበሎ፣ ንስኻ ከዓ ጌና ብንእስነትካ ከለኻ ነቲ ገጅፍ ሓይሊ ሰራዊት ኢትዮጵያ ሰዓርካ ስለ ዝኾንካ ኣነ ኤርትራዊ ዳዊት ኢለ ልዕሊ ኩሉ ከዓ ኣነ avid reader of the Bible, follower of Christ ስለ ዝኾንካ ሕጂ ኣነ I'm very happy ምሳኻ ኣነ። ስለዚ ግዜ ከይወስድ ናብቲ ክስታይ ክኣተን። እተን ሕቶ ቀለልቲ እየን፣ ገሊአን እኳ ተሓቲተን እየን፣ ምክንያቱ ዝሓሰብካዮ ገሊኦም ወዳ ገለ እንዲ። እታ ቀዳመይቲ ሕቶይ እንታይ እየ ክብል ደልየ፣ ጌና ዳርጋ እዚ ሰውራን ገድልን ዝገድፈና፣ ንዓኻ ቢንያም ከም ክልቲኡ ገጻት ናይ ገድልና ትፈልጦ፣ ቅድሚ ናጽነትን ድሕሪ ናጽነትን፣ ከም ሓደ ተጋዳላይ ናይ ህዝባዊ ግንባር ኣብ ኩሎም እቶም ዝተሳተፍካዮም ናይ ውግኣት እዋናት፣ እቲ ዝያዳ ሓያል ንዓኻ ጽንኩር ኲናት ኣበይ ነይሩ? ኣብ ዘበነ ገድሊ ናይ ቅድሚ ናጽነት ወይስ ድሕሪ ናጽነት? እዚኣ ምናልባት ተመክሮኻ ከተካፍለኒ ደስ ዝብለኒ። እታ ካልኣይቲ ኣብዛ ናይ ብዝመስለካ ምቅላስ ዝበልካያ ኣብኣ እየ ክዛረብ ኣነ። I think ኣነ ኣብኡ ኣይሰማማዕን እንድየ፣ ግን ክትነግረኒ እየ ዝደሊ ዘለኹ። ብዝመስለካ ምቅላስ ናብ ዓወት የብጽሕ ዶ? ታሪኽና፣ ብፍላይ ታሪኽ ሰውራና ኣብ ግምት እንተእቲኻ፣ ብዝመስለና ተቓሊስና ኣብዚ እዋን እዚ ናይ ብሓቂ ዓቕሚ ጸላኢና ክንፈልጥ ዲና? ሕጂ እዚኣ ኮሽስ ክትከውን ደልየካ ዘለኹ፣ ኣብዛ እዋን እዚኣ ዋላ ሓደ ነገር ኣይንፈልጥ ኢና። ናይ ብሓቂ እዚ ስርዓት ጥራሕ ድዩ ጸላኢና? ምስዚ ዝገብሮ ዘሎ ከበንበንን ገለን እዚ ስርዓት ጥራሕ ድዩ ጸላኢና ኣብዚ እዋን እዚ? ሕጂ ከምኡ እንተ ደኣ ኮይኑስ፣ እንተ ደኣ ብዝመስለካ ምቅላስ ኮይኑ ፍረ ክህልዎ ዶ ይኽእል መስለካ እየ ክብል ደልየ ሓወይ። የቐንየለይ። ሰላም ሰላም እምባ ገደም ሓወይ፣ የቐንየለይ፣ ክብረት ሃበለይ። ኣብተን ሕቶታት ዘቕረብካየን ኣብአን ክኣቱ፣ እቲ ኣብ ግዜ ገድሊ ኹን ዋላ ድሕሪ ገድሊ ዝነበረ ጽንኩር ኩነታት ዝበልካዮ፣ እቲ ናይ ገድሊ ሓላል ዝኾነ ጉዕዞ እዩ። ብዙሕ ናይ ደቀምሓረ ኲናት ዝነበረሉ ዛዛሚ ኲናት ኣይርስዖን እየ። ናይ ብሓቂ ብፍላይ እቲ ናይ ሰለስተ ቅነ ኲናት ዘካየድናሉ እሞ ዝፈሸለ፣ ብዙሓት ታንክታት ብፋጎት ዝተሃረማና ብጎልጎል ገለ ሓምስ ኣይተጸንዐን ስለ ዝነበረ፣ እሱ ኣይርስዖን እየ። ሓንቲ ቡምባ እንድሕር ወዲቓ፣ እዚ ኩሉ እንዳደቆ ከባቢ ኣኻውሕ እዩ፣ ከም ትፈልጥዎ። ስለዚ ተፈንጂሩ ንኩሉ ሰብ እዩ ዝሃርም። ኣብኡ ብዙሕ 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 ደማዊ ኲናት ተኻይዱ፣ እተን ታንክታት ኩለን ከኣ ኣብኡ ዝተሃረማና እዩ። እዚ ዝዝክሮ እዩ። ብፍላይ ግን እዚ ናይ ሕጂ ኲናት ግን እቲ ዘሕምም ኲናት እዩ። እቲ ቅቡል ትገብሮ ኢኻ። እዚ ናይ ሕጂ ኲናት መቸም ግዜ ኣለዎ፣ ክጸሓፍ እዩ፣ ክትረኽ እዩ። ናይ ብሓቂ ኤርትራዊ ክብርና ሓጻጺብዎ ዝኸደ ኲናት እዩ። ናይ ብሓቂ ቀልዓለም ኣይንገብረሉ ኢና። መምሃሎ ክፈርስ ከሎ፣ ብድሕሪት ካልእ ድፍዓት ክፈርስ ከሎ፣ ብእንዳ ደቆ ሸነኽ ኣትዮም ደቂ ኣንስትዮን ካብ መውጋእቶም ብዙሕ ዘይሓወዩ ሰባት ዘለውዎ ክማርኹ ከለዉ፣ እዚ ኩሉ እዚ ኩሉ እዚ ኩሉ ገልጠምጠም ለይትን መዓልትን ኣዘንቲኻ እውን ኣይትውድኦን ኢኻ ኣሕዋት። ሕጂ ግዜኹም ክወስደልኩም ኣይደልን እየ። እንታይ ኢና እሞ ክንብል? ነብሲ ወከፍኩም ዝነበርኩሞ ኢኹም። በቲ ሓደ ቦታ ቆረፃ ተገይሩ እልቢ ዘይብሉ ሰራዊት ምስ ኣተወ ተበታቲኑ ኣብ ገልጠምጠም ሰብ ክኣቱ ብላዕሊ ነፈርቲ እናመፃ ንኩሉ ሰብ ክበታትንኦ ውግኣትካ ኣብ ሜካይን ተገዲፎም ይኸዱ። ህዝቢ እግሩ ናብ ዝመርሖ ኸይድ። ኣዘዝቲ ነቲ ኲናት ገዲፎም ይኸዱ። ኣብ ዝረኸብካዮ ካናለታት ናይ ወዲ ለገስ ንሓዝ ዕርዲ ኢልካ ክትሕዝ ትፍትን። እንታይ እሞ ክትብሎ ኢኻ ነዚ? እዚ ፀወታ እዩ። ሓንቲ ኣብነት ክነግረኩም፣ እቲ ተሰነይ ሒዞማ ክነምልሳ ክንዋጋእ ታንክታትና ዳርጋ ሲልና ኣብ ሳዋ መምሃሪ ዝነበራ ታንክታት ንዐን ከይድና ፀጊና መምሃሪ እየን ነይረን ገልጠምጠም ዝበላ። ብሎቤት ተፃዒነን መፅኤን ኢና ንተሰነይ ካልኣይ ግዜ ክነጥቅዕ መፂና። ሕጂ ምድላዋት ክንገብር ሓዲርና መወዳእታ ፀላኢ ገዲፍዎ ከይዱ ተባሂሉ። ሕጂ ነርክቦ ተባሂሉ እንዳተኸባኸብካ እንዳተኸባኸብካ በዓል ጎልጅ ሓሊፍና ናብ እምኒ ሓጀር ቀፂልና ገዛእቲ ኣባታት ኣብኡ ደሎ ሒዝዎ። ንሕና ሕጂ ኣብቲ ጎልጎል ቀናጩ ዘለዎ ኣብኡ እዩ ዕርዲ ተታሒዙ። ናይ ቆልዑት ኲናት እዩ ነይሩ ክትብሎ ትኽእል ኢኻ። ሕጂ ድምፂ ሓፋሽ ጅግና ህዝባዊ ሰራዊት ከምዚ ገይሩ ንተሰነይ ነፃ ኣውፂዋ ምስ በሉ ምስ በለት ባዕልና ኢና ገዲፍናያ ግን ከዓ ሕጂ ከነምልሳ ኢና ከዓ ኢሎም ፈኪሮም ሬድዮ ወያነ ማለት እዩ። ተመሊሶም ኩናት ተወሊዑ። ተመሊሶሞ። ተመሊሶሞ። እንታይ ዓይነት ፀገም ኣጋጢምና ተዛሪብካ ትውድእ ኣይኮነን። እዚ በዓል ወዲ ዕንቋይ ኣብኡ ዝነበረ ኣዛዚ ዝተማረኸሉ ገለ ማለት እዩ። እንታይ ዓይነት ገልጠምጠም ኣጋጢሙ። እዛ ተኸባኸብካ ናብ ናይ ጓዕሉ ጎልጅ ዘሎ ኩጀት ተታሒዙ እንደገና ካብኡ ወፂኻ ከዓ ናብ ጀርዲን ወዲ ለገስ ዘሎ ኣብ ጎልጎል ኣብኡ ድፋዕ ተታሒዙ መወዳእታ ተሰነይ እንደገና ተታሒዛ። ድሕሪ ክንደይ ንዓኣ ክነምልስ ኣብቲ ናይ ከባቢ ጀርዲን ዓዲ ወዲ ዑመር ዝበሃል ኣብኡታት ምድላዋት ጌርና ተሰነይ እንደገና ተታሒዛ። ልዕሊ 30 40 ኮኑ መንእሰያት ሓደሽቲ ወለዶ ኣብኡ ኣብቲ ኩናት ኣብቲ ጥቓ መጓዓዝያ ጋራጅ ዘለዎ ናይ ተሰነይ ኣብኡ ተሰዊኦም ግን ደዳገምዎም ኣብኡ ረፍ ኢሎም ፀኒሖም። እንታይ ካብ ነዚ ክዛረበሉ? ሰብ ከም ቆፅሊ ዝረግፈሉ ማለት እዩ። ስለዚ የሕመካ የናውፀካ ግን ከዓ ነዚ ዝገበረ መን ምዃኑ ስለ ትፈልጥ ከዓ ናይ ግድን ኢሳያስ ክእለ ክኽእል ኣለዎ። ክእለ ክኽእል ኣለዎ። እዛ ዓዲ እዚኣ ሰባት ኣለዋ፣ ደቀባት ኣለዋ፣ ጀጋኑ ኣለዋ። ኣርባዕተ ሓሙሽተ ሽዱሽተ እንዳበልካ ገዛ ከፈተ ኮይኑ መስዋእቲ ብድሕሪኡ ዘለዉ ደቆም ካብ ምሃብ ዓዲ ዘይወዓሉ ስድራ ኣለዎ። ቃዚኖም ኣስቆርቂሮም ቀባሪ ዘይብሎም ሞይቶም። እቲ ምትኽኻእ ግን ኣብ ቦትኡ ኣሎ ገና። ስደት መፍትሒ ኣይኮነን። ብዛዕባ ነብሲ ወከፍ ነብስና ጥራሕ ተንሓስብ ካሊእ እዩ። ኣየደቅሰካን እዩ። ካብ ምፅውርቃር ወፂኻ ግን ክትዓዪ ጥራይ ዘለካ። እዚኣ ኢለ እታ ቀዳመይቲ ሕቶ ክሓልፋ የንዋሕ ኣለኹ፣ ቅሬታ ግበሩለይ። እቲ ብዝመስለካ ምቅላስ መፍትሒ ድዩ ዝበልካዮ ብዙሕ ብዝመስለካ ምቅላስ ንኢሳያስ ጥራሕ ዘውድቕ ይኹን። እቶም ኣዝዮም ተኣፈፍቲ ክንትንክፎም ዘይግባኣና ነገራት ኣስሚርናሎም ኣለና። ሓድነትና ኣብ ቦትኡ ክመፅእ ክኽእል ኣለዎ። ካብ መቕርብ መንቐርብ ኢለ ዓንተወይ ኣብ ዝሓለፈ ጉዕዞ ተጎዳዲና ዲና? ተመሃሂርና፣ ይቕረ ተባሃሂልና ናብ ቦትኡ ክንመልሶ ንፅዕር ኣለና። በቲ ዝተፈጠረ ኩነታት ኣብ ጉዕዞና ብዙሓት ነቲ ቃልሲ ዝገደፍዎ ሰባት ኣለዉ። ክምለሱ ክኽእሉ ኣለዎም። ናይ ዝሓለፈ እዋን ዝረኣኹሞ ብስም ተጋዳላይ ሰብ ውቃዕ ነይሩ እዩ። ዝሓለፈ እዋን ዝወፀ መግለፂ ርኢኹሞ ኢኹም። ምክንያቱ ኣብ ሬድዮታትን ኣብ ካልእን ከይተረፈ እቲ ሓድሽ ወለዶ ቅስሙ ተሰይሩ ተበዲሉ ካብ ደብዳቤ ካብ ኤርትራ መፂኡ ተባሂልና ናይ ሓንቲ ጓል ዝተነበበ ኣብ ሬድዮ ሰና። ኣንቱም ተጋደልቲ ኸ ትማሊ ትማሊ ነዚኣ ኢልኩም ዲኹም ተጋዲልኩም ንዕባየ ዝብል መፀዋዕታ መፂኡ። ልዕሊ 50 ንኸውን ተጋደልቲ ህዝባዊ ግንባር ነበር ኣብ ዩናይትድ ኪንግደም መግለፂ ውፂና ኣለና። ተስፋ ዝህብ መግለፂ እዩ። ብኣካል ተራኺብና እውን ንዝቲ ኢና። ተጋድሎ ሓርነት ኤርትራ ዝነበሩ ኣሕዋትና ኣካልና እዮም። ከምኡ ኣብ ማእኸል ኤርትራ ናይ ኣቦና ሓርበኛ ሚኒስተር ኣብርሀ እምቢታ ኣብ ማእኸል ፀላኢ ኮንካ እዚ ሓደ ተስፋ ዘስንቕ እዩ። ስለዚ ናብ ውሽጢ ዓድና ክንግስግስ ክንክእል ኣለና። ዝተበታተኸ መሓውር እዩ ዘለዎ። ዋላቶም ንዕኡ ዝድግፉ ዝነበሩ ኣብቲ ዕዮቲ ዝተዋፈሩ ተጠሊሞም እዮም። ስለዚ ንተኣከብ ዝብል ንክትላዘብ ክትእከብ ትኽእል ኢኻ። ኣብ ዕዮ ክትፅመድ እዩ ግን ዘለካ። ንስኻ ትገብሮ ዕዮ ብካልእ መንገዲ ኣካል ናቱ እየ ኣነ። ኮፍ ኢልና ኣነ ንስኻን ክንዛተ ግን ግድን ኣይኮነን። ኣነ ዝፈጥሮ ዕዮ ከዓ ኣካል ናቱ ኢኻ ንስኻ። ከምዚ ኢልና ንገዛዛእ ስለ ዘለና ምናልባት እንታይ ዓይነት ውፅኢት ከምፅእ እዩ፣ ሃስያ ይህልዎን ዶ፣ ፀላእትና ብዙሓት እዮም ዝብል ዓንቶ ተንኪፈ። ብመሰረቱ እቲ ነባራዊ ኩነታት ናይ ኤርትራን ከባቢናን ተቐይር እዩ። እንድሕር ባሕርና ወደባትና ብኩንትራት ንዓመታት ዝሕዝዎ ኮይኖም፣ እንድሕር ባሕሪ ዘይብሎም ሓይሊ ባሕሪ ዝምስርቱ ኮይኖም፣ እንድሕር ኢትዮጵያውያን ንኢሳያስ ክሕልውዎ ተጓዮም፣ እቲ ዘኽፍለካ ዋጋ ቀሊል ኣይኮነን። ስለዚ ብኩሉ ሸነኽ እናረኣኻ ኢኻ እቲ ቃልሲ ከተካይዶ ዘለካ። ካብዚ እንተደንጒና ሳዕቤን ኣለዎ። ሕጂ ኣፈርኩቡ እዩ። ካብዚኣ እንተደንጒና ግን ሳዕቤን ኣለዋ። የቐንየለይ። ኦኬ፣ እስማዕ ኣለኹ ዶ ክቡራት ኣሕዋት? ክንቅጽል እሞ ታንኪዩ ጋሻና። ኣብ ሪጋ ዘለና ክንቅጽል። ኣቤክ መን ኢኻ ዘለኻ ኣብ ሪጋ? ፕሊስ ሬድ ኦፍ ገይረልካ ኣለኹ። ሰላም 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 ኣሕዋት፣ ይስማዕ ዘለኹ? ከም ምልክት ገበሩለይ። ምልክት። መርሓባ፣ የቐንየለይ የቐንየለይ ንኩልኻትኩም፣ ሰማዕቲ ይኹን ጋሻና ኣመሓደርቲ ናይዚ ገዛ የቐንየለይ። ኣነ ሓንቲ ሕቶ እያ ዘላትኒ፣ ማለት ምስ ኩሉ ሰብ ይከታተሎ ይህሉ፣ ምናልባት ኣብ ናይ ካብ መፀ ይመስል እቲ ሕቶ እቲ ኢንፎርሜሽን። ኤኒሃው እንታይ ትመስል መስልኩም እዚ ኣብ ኤርትራ ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ብሓፈሻ ኢልና እኳ እንተዘይተዛረብና፣ ካብ ኢትዮጵያ ናብ ኤርትራ ዝኣቱ ብዝሒ ህዝቢ እናሃለወ፣ ኣብ ኤርትራ ውሽጢ ኤርትራ ከዓ ብዙሕ ነገር ንጥፈታት ይካየድ ንሪኦ ኣለና። ሕጂ ማለት እቲ ምምሕዳር ናይ ኢሳያስን ናይ ዶክተር ኣብን ነዚ ከምዚ ዓይነት ኣካይዳ ብዙሕ የተባብዕዎን ከም ሰናይ ነገር ይሕብሕብዎን እንዳረኣና፣ ኣብ ደንበ ተቃውሞ ከዓ ነዚ ዓይነት ናቶም ዘረባ ንደግም ኣለና። ሕጅስ ኣብ እንዳረኣናዮ ነገራት ይኸይድ ወይ ከዓ ገለ ኣሉታዊ ነገራት ንጥፈታት እንዳተረኣየ እንከሎ፣ ነዚ ንጥፈታት እዚ መዝሚዝናስ ስለምንታይ ኢና እቲ ሰናይ ነገር ኢልና ደድሕሪኦም ንደግሞ? ነቲ ዘሎ ፎልትታት ተጠቒምናስ ኣብ መንጎ እዚ ዝኮር ዘሎ እቲ ጋፕ፣ ኣብ መንጎ እቲ ዝመፅእ ዘሎ ናይ ምርሕሓቕ መንፈስ እንተፈጠርናስ ከመይ ይመስል? ምክንያቱ ከምኡ እንተጌርካ ኣብቲ ምፍሕፋሕ ከምቲ ንሳቶም ዝኸድዎ ወይ ዝደልይዎ ዘለዉ ክኸይድ ስለ ዘይክእል፣ ንዚስ ከመይ ይመስለካ ከምኡ ዓይነት ጋፕ እንተተፈጠረ? ምክንያቱ ከምኡ ሲትዌሽን ስለ ዝፍጠር ዘሎ እቲ መንጎ ህዝቢ ዝመፅን ዝራኸብን ዘሎ ህዝቢ ማለት እየ። ምናልባት ተረዲኣትካ ክትከውን ተስፋ ይገብር። እንተዘይተረዲኣትካ ግን ካልኣይ ግዜ እውን ክደግመልካ ይኽእል እየ። እሺ፣ የቐንየለይ። ኣይተረዳእትን ኣላ ክቡር ሓው፣ እስኪ ኣነፅረለይ። ንዕኡ ንደግም ዘለና ኮይኑ ይስምዓና ኣሎ ኢልካ ኣለኻ። እንታይ ኢና ክንገብር ንኽእል ኢልካ ኣለኻ። ነየኖት ኢኻ፣ ነየና ኢና ንደግሞ ዘለና? እሳ እስካ ነፅር ኣብለለይ ክምለሰካ እየ። ኦኬ፣ እወ፣ ኣነ እንታይ እየ ዝብል ዘለኹ መሲልካ፣ እዚ ብፍላይ ካብ ኢትዮጵያ ናብ ኤርትራ ዝኣቱ ህዝቢ ኣሎ። ሕጂ ህዝቢ ምስ ህዝቢ ክራኸብ ወል ፅቡቕ ኢልና ንዛረብ ኢና። ብዙሓት ፖለቲከኛታት እውን ይዛረቡሉ እዮም እዚ ጉዳይ እዚ። ኣነ ግን ከም ኔጌቲቭ ገይረ ይወስዶ እየ። ምክንያቱ ዋላ ቻት ኣፕ ንገብረሉ ካብ ኣስመራ ድዩ ካብ ኤርትራ፣ እዞም ሰባት እዚኣቶም ጥዕና ከም ዘይብሎም፣ ዝኾነ ነገር ኣብቲ ልዕሊ ህዝቢ ከም ናይ ንዕቐት ድዩ ዝኾነ ነገር እንዳፈጠሩ እንከለዉ፣ ንዕኡ ተጠቒምና ንሕና እቲ ጋፕ ኣብ መንጎ እቲ ህዝቢ ዝመፅእ ዘሎ ወይ ከዓ እቲ ከም ሲቪል መሲሎም ዝመፁ ዘለዉስ፣ ንሕና ነቲ ጉዳይ መዝሚዝናስ እቲ ህዝቢ ከም ኔጌቲቭ ገይሩ ነቲ ዝመፁ ዘሎ ህዝቢ ድዩ ነቲ ካብ ኢትዮጵያ ዝመፅእ ዘሎ ህዝቢስ ዌልካም ናይ ምባል ዘይኮነስ ከም ተኣፋፊ ምዃኑ፣ እቲ ጉዳይ ዘይንጉስጉሰሉ ኣብዚ ጉዳይ እዚስ ከመይ ይመስለካ? ከምኡ እንተጎስጎስናሉ ብውዱብ ዝኾነ ነገር ማለት እየ። ምናልባት ሕጂ ተረዲኣትካ ክትኮን ተስፋ ይገብር። እወ፣ ተረዲኣትኒ ኣላ እታ ሕቶኻ። እቲ ዋሕዚ ህዝቢ ኣሎ ብርግፅ፣ ግን እቲ ንዓመታት ተዓፅዩ ዝፀንሐ ዶብ ርኢኻዮ ኣለኻ። እሞ ብድሕሪኡ ከይተረፈ እቲ ኖርማላይዜሽን ተፈጢሩ ምስ ተባሃለ፣ ነቲ ተወላዲ ትግራይን ነቲ መሪሕነትን ጨፍሊቑ ይውለደሉ ክንሱ ማለት እዩ። ጨፍሊቑ ንዕኡ ኣብ መፃብቦ ኣትዩ ምስቲ መሃል ሃገር ዝበሃል ወይ ተወለድ ናይ ካልኦት ጥራሕ ንቡር ዝኾነ ዝምድና ከካይድ ዝፈተነሉ እዩ። ቅንዕና ዘይብሉ ዝምድና እንድዩ መቸም ብመሰረቱ ተዛሪብናሉ ኢና። ነዚ ከዓ ተቃዊምናዮ ኢና። መራኸቢ ብዙሃን ይኹኑ ዋላ ዝወፀ መግለፅታት ይኹን ሰላም እንተኮይኑ ምስ ሙሉእ ህዝቢ ኢትዮጵያ እዩ። ቀደም እውን እቲ ኩናት ክትከል ዝኸኣለ ምስቶም ምሳና ዝዳወቡ ተጋሩ ንሶም እዩ። ስለዚ ናይ ክልቲኦም መሪሕነት ጌጋታት ነይሩ እዩ። ከምዚ ዝኣመሰለ ህልቂት ኣጋጢሙ እዩ። ልዕሊ ኩሉ ከዓ ሕቶ ዶብ እዩ። ዶብ መፀፅ እቶም ህዝቢ ከዓ ዋሉድ እዮም። ንቡር ዝኾነ ሰላም ኣብቲ ከባቢ እውን ተዛሪብናሉ። ኩሉ ሰብ በብዓቕሙ ሓሚሙሉ እዩ። ሕጂ እቲ ዶባት ተኸፊቱ እቲ ህዝቢ ክራኸብ ምኽኣሉ እዚ ሓደ ስጉምቲ ንቕድሚት እዩ። በንጻሩ ግን እቲ ህዝብና ተሰዲዱ ክኸይድ እንከሎ ዘጋጥሞ ዘሎ ጸገማት ከም ዘሎ ርዱእ እዩ። ደቂ ኣንስትዮና ኣብ ዕጹው ማዕጾ እየን ጸኒሐን። ድሕሪ ናጽነት ዝተወለደ እሞ ናይ ትማሊ ወለደ ሰብ 18 ዕድሚአን፣ 20 ዕድሚአን፣ 20 ገለን ዕድሚአን ረእዮ ኢኻ። ብዘይካ ስቓይ ካልእ ዘይፈልጣ። ብድሕሪኡ ትግራይ ክትህነጽ ጸኒሓ እያ። ኣብኡ ምስ ከድካ ካብ ሓደ ዕጹው ቦታ ባኒ ብኩበን ትስረፈሉ ዋቕዓካ እዩ። ከምቲ ኣብ ኤክስፖ ጥራሕ ዘሎ ኣጓዱ ገለ ተባሂሉ ከም ዓቢ ነገር ዝዝረበሉ ገዛ ከፈተ እዩ ናይት ክለብ ናይ ትግራይ ናይ በዓል መቐለ። ፒያኖ ባራት ዘለዎ እዩ። ስለዚ ካብ ሓደ ኮንሰንትሬሽን ካምፕ ወፂኡ ሰብ ናብቲ ቦታ ምስ ከደ ዋቕዖ እዩ ኣእምርኡ። እዚ ዶክተር ኤርትራዊ እሱ ከይተረፈ ተዋቂዕኒ ኢሉ። ትማል ትማል ጉስጉስ ከም ዘይፀንሐ፣ ጉስጉስ ከም ዘይፀንሐ ኣበይ ደሎ እቲ ምህሮ ኢልካ ክሳብ ትደናገረሉ ሰዓት ኢኻ ትበፅሕ። ኣበይ ደኣ ደሎ እቲ ምህሮ? ምህሮ ማለት ሓይሊ ሓሳብ እዩ። ጸልማት ድንግዝግዝ ኣሎ። ንሓደ ሰብ ግር ክብሎ ክእል እዩ። ንስኻ ግን ብሓሳባት ጌርካ ትገርፎ። ገሪፍካ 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 መዋፅኦ እዚ ትብል። ንሰባት ተእንፍተሎም፣ ረኣትቦም። እቲ ቅድሜኻ ዝረአ ዘሎ እቲ ውሁብ ነገር እሱ እቲ ስቓይ እዩ፣ እቲ መከራ እዩ። ኪኖ ሓሊፍካ ግን እዚ ትፍታሕ ትብሎም፣ ብርሃን ተሪኦም። እዚ ዶክተር እዚ ዝኣክል ትማሊ ካልእ ክብሎ ዝጸንሐ ሞተን ዘለዓለን መርትዖታት እሰን ክትሪአን ከለኻስ ናይ ብሓቂ ዋላ ንብቕዓቱ እውን ዘተሓስበካ እዩ። ሲም ካርድ ኣልዒሉ ኣሎ ከም ኣርእስቲ። ንሕና ህይወት ጠፊኡ፣ ቋማ ተገበረን። እሱ እቲ እንኮ ፍታሕ። መራሒ ይቕየድ ብባይቶ። ነፃ ፕረስ ራብዓይ ማሕወር ናይ ዲሞክራሲ እዩ። ኣብ ኣፍ ጉድጓድ እንዳኣተዋ ሕጊ ክሳብ ዝሓለዋ ነቲ ሃገራዊ ጸጥታ ክሳብ ዘይተንከፋ ንመቲ ሃድኖም ጉዶም መውፅኦም መጻረዩ ይገብራ። ብቑዕ ሰብ ኣብ ብቑዕ ቦታ ኮፍ ከም ዝብል ግበር። ካብ ጌጋ ናይቲ ሓደ እቲ ሓደ መሃር። በዚና ንሕና ነገራት ጠሚትናዮ። እዚ ዶክተር ዝኣክል ምሁር መወዳእታ ካብቲ ሓደ ጫፍ ናብቲ ሓደ ጫፍ ንክኸይድ ቀሰቡ መርትዖታት ሲም ካርድ ሆቴላት ናይ ባዕሉ ኢትዮጵያ እቲ ብስም ሃገራዊ ጸጥታ ክንከዶ ጸኒሕና ዝበልናዮ ኣብ ውሽጢ 20 ዓመት ናይ ቁጠባ ፍልልይ ኣጋጢሙ እዩ። ምዕሩይነት የለን፣ ክንግስግስ ክንጎይ ተዘይክኢልና ሕጂ ከነርክቦም ኣይንኽእልን ዝብሉ እዮም። እንኳዕ ተመለሰ፣ እንኳዕ ከምኡ ኢሉ ክዛረብ ከኣለ። ካብ ኣነ ንስኹምን ተዛሪብና ነቶም ኣብቲ ቀፅሪ እቲ ዘለዉ ክንነግር፣ እዚ ሰብ እዚ ምሁር ዓዱ ክኣቱ ዝፀንሐ ፍርቂ መዓልቲ ወሲድለይ ግብሪ መንግስቲ ክኸፍል ኢሉ። ንሕና ግብሪ ትረፈና ኢና ኢልና፣ ደቀባት ክንስና መሬት ትረፈና ኢና ኢልና። ምክንያቱ ሰማእታት ዝተኸፈልዋ ዓዲ እያ። ሰብ ሕልቡ ንፅፉ ከፊልላ እዩ ነዛ ዓዲ። ካብ እስኻ ኣነ ክሓልፍ ኢሉ ህይወት ዓቢ ገዛ ደኣ እንታይ ትርጉም ኣለዎ? ገዛ ደኣ ሰብ ምስ ኣኽበረካ ትረኽቦ እንዲኻ። ጽባሕ ንጎ ምስ ኣተና ብዘይ ኣገባብ ዝሓዝዎ ገዛ እንድሕር ኣሎ ኮይኑ ሕግን ስርዓትን እትኸል ኢና ዝበልና ከይድና ኣይንምንዝዖምን፣ ግን ከዓ ዋናታቱ ኣይኮኑን ኢና ዝበልና። እሱ ግን ግብሪ መንግስቲ ናይ ምንታይ ግብሪ ክኸፍል ከይዱ? መሬት ስለ ዝገዝአ፣ ገዛ ስለ ዝሰርሐ፣ ትካል ስለ ዘንቀሳቐሰ ፍርቂ መዓልቲ ወሲድሉ። ስለዚ ቱ እቲ ብኢትዮጵያ ተፈጢሩ ዘሎ ዋሕዚ መንእሰያት ኤርትራ ዘተሓሳስብ እዩ። ኣንቶይ ዛሪበ ካብ ሓንቲ ሲም ካርድ ኣብ ኤርትራ ክትረክብ ሓንቲ ድንግል ጓል ኣንስተይቲ ክትረክብ ክበሃል እንከሎ እዚአን ኣሕዋትና እየን። እዚ ምጾታት እዩ። እዚ ብጣዕሚ ዓጀብ ዘብል እዩ። ደቂ ኣንስትዮ ኤርትራ ፊት ንፊት ምስ ጸላእቲ ሓናኒቐን ካብ ተጋደልቲ ካምቦድያ፣ ቪየትናም ንላዕሊ ታሪክ ሰሪሐን ኢልና። እተን ብሂወት ዝኣተዋ ምስ ስኩጀን ኣትየን። ገሊአን እሞ ከዓ መኺነን ጎደናታት ብስመን ክንስይሞ ኢና። መኺነን ሃገረይ ስልማት የለን። ሎሚ ደቀን ደቂ ደቀን ኤርትራውያን ሰን ብዝኸፈልዎ መስዋእቲ 50% ኣብ ባይቶ ኤርትራ ክመፃ ዝግበአን ስርዓተ ቅዋም ዘለዎ ሃገር ክትህልወና ዝግባእ ኩሉ ክብርና ስለ ዝተደፈረ ኣብ ከምኡ ዝኣመሰለ ፍፁም ምውዳቕ ስለ ዝወደቕና ካብ ሓንቲ ሲም ካርድ ምርካብ ኣብ ኤርትራ ሓንቲ ድንግል ጓል ኣንስተይቲ ምርካብ ይቐልል ተባሂሉ። ስለዚ እቲ ንቡር ዝምድና ፅቡቕ እዩ። ኣብ ኢትዮጵያ ከይዶም ዘጋጥሞም ዘሎ ፀገማት ከዓ እዚ እዩ። በቲ ሓደ ሸነኽ ከዓ ትሰምዖ ፅቡቕ ነገራት ከዓ ኣሎ። መቸም ምዞም ኣሕዋትና ተጋሩ እቶም መራሕቶም ጌጋ መስመር ሒዞም ኣብ ከምዚ ዝኣመሰለ ነቲ ቃልሲ ከይተረፈ ንድሕሪት ጎይቶሞ እንድዮም፣ ግን ልዕሊኡ ንህዝቦም ከይተረፈ በዲሎም ስለ ዝፀንሑ ኣብ ከምኡ ምፅብፃብ ክንኣቱ ይደለና። ክሰምዕ ከለኻ ግን ኣነ ምስ ብዙሓት ሰባት ክራኸብ ስለ ዝፍትን ኣብቲ ቤት መንእሰያት ተጠርኒፎም ምስ ኣተው በዓል ትግራይ ከፋሊኡ ዘይፍለጥ እቲ ዝበልዕዎ መግቢ ተኸፊሉ እዩ እናበሉ ይሕግዝዎም ከም ዘለዉ ከዓ ሰሚዕና ኣለና። እዚ ደኣ ክንገር ዘለዎ ታሪክ እንዲ ኢሎም። ምክንያቱ ሕሕማቑ ጥራሕ ስለ ንሰምዕ ስለ ንጉህ ማለት እዩ። ሕጂ ንሕና ሚዛናዊ ዝኾነ ተሓዛ መስፈር ክህልወና ስለ ንደሊ፣ ሰባት፣ ህዝቢ፣ ሃገር ከነፀልም ስለ ዘይንደሊ፣ መን ደኣ ከፊልዎ ኢሎም ኣርእዩና እስኪ ክብሎም እንከለዉ ደሓን ኣሕዋትና ኤርትራውያን እዮም ኢሎም ከፊሎም ከይዶም እዮም። ከምዚ ዓይነት ልግሲ ዘርእዩ ሰባት እውን ኣለዉ። ብኣልማማ ኣይኮንናን ክስታ ክንገብር። ኣብ ኤርትራ ዘሎ ምእታው እዚ ሕጂ ርዱእ እዩ። ንገር ኣሎ፣ እቲ ዓይነት ሰባት ኣትዉ ኣለዉ፣ ሲቪልያን መሲሎም ንዕኡ እንታይ እዮም ክገብርሉ፣ እዚ ርዱእ እዩ። ነቲ ኩነታት ከዓ ንሕና ንጥቀመሉ። ኣብዚ ሕጂ እዚ ንዚ ንምባል ኣየድልን እዩ። ኣብ ዕዮ ንፀመድ እሱ እዩ እቲ ዘረባ መስለኒ። ነቲ ኩነታት ምቹእ ኩነታት እዩ ንጥቀመሉ። Thank you። ሰላም ሰላም፣ ኣለኹ ዶ ጋይስ? ሓይሊ መንእሰይ፣ ሓይሊ መንእሰይ። ኦኬ። ሰላም ሰላም። ማይክ ረብሻትኒ ኣብ ሪጋ ዘለዉ ክንዕሎም። ኦኬ ኦኬ፣ ናባኻ ሓይሊ መንእሰይ። ኣነስ ናበይ ከይደ ኢለካ። ኖ ኖ፣ ናባኻ ኣነ ኣብ ስራሕ ኣለዉ። ናባኻ ስታይ ከብል ኢለ። ኖ ኖ፣ የላኻን ኢለ ንዓኻ ስታይ ኣቢለካ። ሕራይ። ኦኬ፣ ናባኹም እቶም ሰብ ሪጋ ዘለዎም ሰላም ንኩላኹም። ኣብ ሪጋ ዘለዉ ወሪዶም ድዮም? በዓል ኣድጊ ገለ ኣለዉ። I think ኮምፒተር ተኣብየንላ። ቢዋይስ ታንክ ዩ። ደጊመ ሰላም። ኮምፒተር ተኣብላ ኣድጊ ኣለኻ ተኾንካ ጋሻና 2 ሰዓት ገይርሎ። ቁሩብ ናይ ዕረፍቲ ክስታይ ተደልዩ I think ይሓብረና እሞ። ኣድጊ ኣለኻ ድዩ? ኣብ ሪጋ ዘለዉ ድሪኦም ዘለኹ ኣድጊ ኣሎ። ሰይ ኣሎ። ኣለኹ ኣለኹ ሓይሊ መንእሰይ። ኦኬ፣ ኣለኹ። ሕፅር ኣቢልኩም ፕሊስ ሕቶና ነቕርብ። ራይት። ኦኬ። መጀመርያ እንኳዕ ደሓን መጻኻ ጋሻና ቢንያም እሞ፣ ኣነ እንታይ ዓይነት ሕቶ ኣላትኒ መስለካ? ኣብቲ ሃገር ሕጂ ኣብቲ ካብ መጀመርያ ከታተለካ እንታይ ዝርኢ ዘለኹ ኮይኑ ይስማዓኒ፣ ንሕና ካብቶም ኣብ ዓዲ ዘለዉ ንጽበ፣ እሳቶም ከዓ ክትድውለሎም ከለኻ ካባና ይጽበዩ። እቶም ተጋደልቲ ክትሪኦም ከለኻ ንሕና ኢልና ኢና ኣብ ንእስነትና ብጠቕላላ ማለት እዩ፣ ኣብ ንእስነትና ተቓሊስና ኢና፣ ሕጂ ኣሪግና ኢና፣ ኣይትጠሙትና ይብሉ። እቶም ዓበይቲ እውን ዓቢና ኢና ይብሉ። እቶም መንእሰያት ከዓ በቲ ቅድሚ ሕጂ ዝረኸብዎ ሽግር ወይ ከዓ በቲ ቅድሚ ሕጂ ዝረኣይዎ እሞ ከዓ ኣብኡ ተገለ መለገለ ጥቕሚ የብሉን ኢሎም ይኣምኑ። ሕጂ ብናትካ ድሓርካ ኢሳያስ ክእለ ኣለዎ፣ ሕጂ ክቕተል ኣለዎ እያ መስለኒ ተረዳእኒ ዘላ እሞ፣ ኣብዚ ኣነ ሓደ ሓደ ግዜስ ድንብርብር እብለኒ፣ ምርዳእ ኣብየኒ እሞ፣ ኣብዚስ ከመይ ክኸውን ዘሎ ብልክዕ ማለት እዩ፣ ተቓልሲሲ ብልክዕ ከመይ ክኸውን ዘሎ ካብቲ ውሽጢ ካብ ደገ፣ ኣብቲ ውሽጢ ዘሎ ኩነታት እውን ይርዳእካ ክኸውን እዩ፣ ትፈልጦ ኢኻ ወይ? ሕጂ ኣብ ኩሉ ተረእኻዮስ ኩሉ ካብ ርእሱ ኣውሪዱ ንኻልእ ሰብ ጥራሕ ዝህበሉ ዘሎ ኩነታት ኮይኑ ስማዓና እሞ፣ ኣብዚኣስ መልሲ ተላትካ እስከ ሓግዘኒ ወይ መብርሂ ተሃብካኒ ጽቡቕ ነይሩ። ሕራይ ስማዕ እንድሕር ኣሎ ኮይኑ ሓደ ሓደ ግበሩለይ ኣሕዋት። ጽቡቕ ሕራይ። እታ ሕቶ ሓቅኻ ኢኻ፣ ግን ርዱእ እዩ ዝኮ። ነብሲ ወከፍ ሰብ ጾር ናቱ ክሽከም ኣለዎ ኢለ ዓንተወይ። ነብሲ ወከፍ ሰብ ኣብ ደገ ኮይኑ ነናቱ ጾር ክስከም ክኽእል ኣለዎ። ኩሉ ሰብ ከዓ ሓደ ዓይነት ኣበርክቶ ኣይኮነን ዘለዎ። ነናቱ ዝኾነ ጸጋይ ሰብ ዘለዎ። ኣብ ውሽጢ ዓዲ ዘሎ ዘይደቀሰ ሰብ ኣሎ። ካብ ደገ ግን ዝጽበ ዝርዱእ እዩ። እተን መላግቦ ፍሉጣት እየን። እቲ ብደገ ዘሎ ንበይኑ ጥራሕ ቀስ ዶ ነታ ንኽበልዕ ከይተረፈ ነታ ድራር እለቱ ተዓጽዩ ዝጸንሐ ህዝቢ። ስለዚ እንድሕር ክትሕግዞ ዘይክኢልካ ደቁ ክዕንግል እንድሕር ዘይክኢሉ ሽዑ ግዜኡ ኣብ መዓላ እንድሕር ከውዕሎ ዘይክኢሉ ሓበሬታ ክበካ ክዋፈር ከይበልዕካ ዶ ትንቀሳቐስ ኢኻ? ስለዚ ንሕና ምስኦም ዝህልወና ርክብ ወሳኒ እዩ። በብዘለና መሓውር፣ በብዘለና መሓውር። ኤርትራውያን እኮ ኣብ ግዜ ደርጊ ነቲ ስርዓት ብውሽጢ ኣቆንቂሎሞ እኮ እዮም። እዚኣ እኮ እያ ከም ዝፍልሖ በሊዖሞ። እቲ ቅያ ስርሒት ኮማንዶ ክፍጸም ከሎ ኣብቲ መጽሓፍ እንተሪኢኻዮ ኣብቲ ሲቪል ኣቪዬሽን ድዩ ኣብቲ ወታደራዊ ማዕረፎ ነፈርቲ ዝሰርሑ ኤርትራውያን ድዮም ኢትዮጵያውያን ተመሲሎም ካብቲ ሓበሬታ ጽጹይ ሓበሬታ ምሕላፍ ጀሚርካ ካብቲ ናይ ዋርድያ ኣተሓዛ ኩሉ ነቲ ስርዓት ኣቆንቆ ኣብ ባንክታት ዝሰርሑ ዝነበሩ ድዮም? ስለዚ ኣብቲ ስርዓት ኮይኖም ይዕበዩ። ሰብ የድሊ ንሓደ ነገር ክሰርሕ፣ እቲ ትካል ክንቀሳቐስ። እቶም ሰባት ክቆንቁንዎ ይኽእሉ እዮም። ኣለዉ ከዓ፣ እዛ ሃገር እዚ ሰብ ኣለዋ እኮ ንብል ኣለና። ብደገ ደሎ ከዓ ዝኽእል ክሳብ ህይወቱ ክህብን ክብጆ ክኽእል ኣለዎ። ብቐል ዓለም ዝመጽእ ናጽነት የለን፣ ሓርነት የለን፣ የለን። ውሑድ ክሳራ ከፊልካ ክርከብ ዝግብኦ ምግልጋል ንጸንት ኣለና፣ ንጸንት ኣለና። ኣብ ሓደ ቦታ ሓንቲ ናይጀርያዊት እንታይ ኢላትኒ፣ ዋ ፍቐዱ ተረኣኹስ ኤርትራውያን፣ ኤርትራውያን ክንደዮም እዞም ኤርትራውያን ብዙሖም ተበልኩ ከዓ ውሕዳት ይኹን። ንሓደ ሰብ ክትኣልይዎ ዘይትኽእሉ ኩልኹም እግረይ ኣውፅኤ ክሃድም እንዳበልኩም ትመፁ እንታይ ኢኹም ኢላ። ነፍሲ ወከፍና ምኽንያት ኣለና። ተጎዲእና ኢና፣ ተበዲልና ኢና። ምልስ ኢልና ግን ናብ ዓድና ክንጥምት ክንክእል ኣለና፣ ክንምለስ ክንክእል ኣለና። ንቕሓት ደሊብና ኢና። ስደት ሕሱም ምዃኑ ርኢና ኢና። እቲ እንኮ ፍታሕ ኣብ ዓድኻ ምንባር ምዃኑ ርኢና ኢና። ንእሽተይ ሃገር እያ፣ ሃብታም ሃገር እያ። ስለዚ ኩሉ ዓይነት ኣገባብ ቃልሲ የድልየና ኣሎ። እቲ ምጽብባይ ርዱእ እዩ። እቲ ምጽብባይ ርዱእ እዩ። ኣብ ሓንቲ ትካል እኳ ትሰርሕ ሰባት ነናትካ ዝኾነ ዕዮታት ተማቒልካ ክሰርሕ ተዘይክኢልካ እቲ ስራሕ ክውዳእ ኣይከኣልን እዩ። ከምዚ ዝኣመሰለ ናይ ጸጥታ ሽግራት ዘለዎ እሞ ምስ ሓደ ጨካን ዝኾነ ስርዓት ንዝግበር ዕዮ እሞ ኸዓ እሞ ኣብ ክልተ ነንበይኑ መድረኽ ኮንካ ውህደት ንኽትፈጥር ዘኽፍለካ ዋጋ ርዱእ እዩ። ኣብ ሓንቲ ትካል እኳ ኮንካ እቲ ጸሓፋይ ስርሑ ገብር፣ እቲ ኣመሓዳሪ ስርሑ ገብር፣ እቲ ኣውቲስታ ስርሑ ገብር፣ ሰስ ስራሕኻ ክትገብር እንተኽኢልካ ጥራይኻ ፍታሕ ክመጽእ ዝኽእል። እዚ ትስፉዋት ኢና፣ እወ ተሃሲና ኢና፣ ግን ትስፉዋት ኢና። ብዙሓት ዓዶም ዘፍቅሩ መከራ ዝጸግቡ ኣለዉ ኣሕዋት። እዚኣ ክብል። Thank you። ኦኬ፣ ታንክ ዩ ክቡር ጋሻና። ሰይኮቲ ኣለኻ ዶ? ሰይኮቲ፣ ሰይኮቲ ኣለኻ እንተኾንካ ምልክት ሃበኒ ፕሊስ። ሰይኮቲ እንድሕር ዘየለኻ ናብ ብድሕሪኻ ዘሎ ክንሰግር። ሂዩማን። ኦኬ፣ ሰይኮቲ የለኻን። ኣነ ስማዕ ኣለኹ ክቡራት ተኸታተልቲ? ስማዕ ኣለኹ ዶ? ኦኬ፣ ሰይኮቲ የለን ማለት እዩ። ብድሕሪኡ ዘሎ ክንቅጽል ኢና። ብድሕሪኡ ዘለኻ ፕሊስ ሂዩማን ሓደ ሓደ። ኦኬ፣ ሓይሊ፣ ኦኬ፣ ሓይሊ መንእሰይ ሰላም። ደሓን ዶ? ሰላም፣ ሰላም፣ ክቡር ሓው። ከመይ? ኩልኹም ካብ ላዕሊ ክሳብ ታሕቲ ሰላም። ብጣዕሚ ጽቡቕ ተማሂርና፣ ብዙሕ ነገር ሰሚዕና፣ ኣብ ልብና የሕድሮ። ናይ ብሓቂ እቲ ክዝረብ ጽንሐ ብጣዕሚ ጽቡቕ ዘረባ እዩ። ከየመስገንኩ ከዓ ክሓልፍ ኣይደልን። ቀፂለ ግን ምስቲ ኣርእስቲ እኳ ትኸይድ ዶ ኣይትኸይድን ከይትኸውን፣ ምናልባሽ እታ ሕቶይ ናተይ፣ ምናልባት እቲ ስርዓት ንዓና ብዙሕ ፅልኢ ከም ነሕድር ኣብ ጎረቤት፣ ኣብ ካልኦት ሃገራት ገይርና እዩ፣ በቲ ናቱ ኣተሓሳስባ ማለት እዩ። ሕጂ ንኣብነት እንታይ ክብል ደልየ ኣነ ክሓትት ደልየ፣ እዚኦም ኣብቲ ግዜ ኩናት ዝነበረ ጉዳይ ሲ ስርዓት ወያነስ መቃብር ስውኣትና ፍሒሮም ገለ ገለ ዝብል ክስታይ ነይሩ ሽዑ። እዚስ ክሳብ ክንደይ ሓቅነት እዩ? ነቲ ህዝቢ ኮነ ኢልካ ናብ ፅልኢ ንምእታው ድዩ ዋላስ ሓቂ እዩ ተገይሩ? እንተተገይሩ ኸ ንምንታይ ረብሓ እሞኒ? ኣጋጣሚ ኣብቲ ጉድጓድ ጎልድ ወይ ከዓ ዳይመንድ ተትህሉስ እወ ትብል ነርካ፣ ግን ወላ ሓንቲ ክርከቦ ዘይክእል ነገር እዩ። ስለዚ ንኾነ ኢልካ ዝተገብረ ድዩ ዋላስ እንታይ ትብል ብወገንካ ክብል እየ። የቐኒለይ ኩልኩም ገዛ። Thank you። ሕራይ ዝሓወይ ክብረት ሃበለይ። ሕጂ ዝትብሎ ዘለኻ ርእስቲ ተኣፋፊ ርእስቲ እዩ። እቲ ኩናት ኩሉ ዓይነት ዕንወት ፈጢሩ እዩ። ተሓታቲኡ ኸዓ ኢሳያስ። ኣብዚ መደምደምታ እዚ ጥራይና ክንመፅእ ዘለና። ኢሳያስ ኤርትራውያን ኣይንታይ፣ በቃ ኣይንታዩን እዮም። ከም ቆፅሊ ክረግፉ ገይሩ እዩ። ተሓታቲ ናይዚ ኩሉ ኢሳያስ እዩ። ኣብዛ ነጥቢ እዚኣ ጥራይና ጠጠው ክንብል ዘለና። እቲ ኩናት ብዙሕ ዓይነት ዲዛስተር ፈጢሩ እዩ። ኤርትራውያን ንመዋእል ደጥረይዎ ንብረት ክስጎጉ ክኢሎም እዮም። ኢትዮጵያውያን ኣብ ኤርትራ ዝነበሩ ከምኡ ዓይነት ዕጫ ኣጋጢሞዎም እዩ። ሕጂ ምስዚ ህዝቢ እዚ፣ ብፍላይ ምስ ህዝቢ ትግራይ ናይ ዕርቂ ናይ ሕውነት መድረኽ ተፈጢሩ ኣሎ። እቲ ህዝቢ ጨዋ ዝኾነ ህዝቢ እዩ። ኣብ ከምዚ ዓይነት መንገዲ ክንመፅእ ኣለና። ፀላእቲ ክነብዝሕ የብልናን። እዚ ኩናት እዚ ፅባሕ ንግሆ ኣበጋግስኡ ነቲ ዝተፈጠረ ገበናት ንኸይድገም ምፅራያት ክግበረሉ፣ ክስነድ፣ ብታሪኽ ዝሕተተሉ ሰብ ክሕተተሉ ንመድረኽ ንግደፎ ኣሕዋት። በቃ ናብ ንቡር ክመፅእ ክኽእል ኣለዎ። ሕጂ ፈፂምና ፀላእቲ ክነብዝሕ የብልናን። ትማል ትማል እኮ ንዕኦም ንተጋሩ ጓንዩ ምስ ካልኦት ዝምድና ምስ ገበረ እሞ ጠንቂ ኩናት ከዓ ምስቲ ጎረቤት ክንሱ ኣይፋሉን እኮ ኢልና ኢና። ኣይፋሉን ኢልና ኢና። የሕመና እዩ። ኣብ 2012 ናብ ኢትዮጵያ ደብረ ዘይት ዝበሃል ምስ ከድና ብድሕሪኡ ናብ መቐለ ከይደ ነይረ። ኣብ ማዕረፎ ነፈርቲ እንዳፀበኹ ከለኹ ሓንቲ ኣደ ምዕርግቲ ትግራወይቲ ኣደ ኣብ ጥቓይ ኮፍ ኢለን ነይረን። ገና እቲ በረራ ኣይኣኸለን እንዳፀበና ኣብ ዕላል ምስ ኣተና ኤርትራዊ ምዃነይ ነጊረን። ብጣዕሚ ጉሄን ኣስቆርቂረን ክሰጉዎም እንከለዉ ደቅና እዮም፣ ኣንታ ግደፉ፣ ኣሕዋትና እዮም፣ ኣንታ ግደፉ ኢልና ዝሰምዓና ኣይረኸብናን ኢለናኒ። ብዙሕ ኣዕሊልና። መወዳእታ ዝወደይ እሞ ኣብ ገዛና ከተዕርፍ ሲ ፍቓደኛ ትኾንካ ባህ ምበለኒ። ደቀይ ካብ ወፃኢ መፂኦም ንዕኦም እየ ክረክብ ኣብዚ ኣዲስ ኣበባ ምስኦም ቀኒ። ሕጂ ግን ገዛ ከፊተ ክፀንሕ ኢለ እየ ዝኸይድ ዘለኹ እሞ ምስ ደቀይ እውን ትላለ ኣብ ገዛና ከተዕርፍ ገዛ ኣለና ኢለናኒ። ኣነ ደሓን ሆቴል ሒዘ እየ ኢለ። ሕጂ በፍፁም ናብ ዕርቂ ጥራይ ኢና ክንመፅእ ዘለና። ናብ ዕርቂ ኢና ክንመፅእ ዘለና። ብፍላይ ንሕና ኣብዚ ምዕራባዊ ዓለም ንነብር ዘለና ኣብ መንጎ ቤልጅየምን ፈረንሳን ሓደ ሰብ ኣይመውትን እዩ። ሕጊ ኣሎ፣ ስርዓት ኣሎ። ኣብ ከምዚ ዝኣመሰለ ጥርዚ ስልጣነ ክንመፅእ ክንክእል ኣለና። ኣይኮነን ብፅልኢ ብዙሕ ተጎስጒሱ እንድዩ ንተጋሩ ኣሕዋት ይኣክል። ምክንያቱ እንታይ መስለኩም? ብዛዕባ ንዛረብ ዘለና ንሕና ብዛዕባ ሓቂ ዝዛረብ ሰብ ከዓ ኣንተ ወይ ኮይለ ዋላ ኣብቲ ቅዱስ ቃል ነዞም መንፈሳውያን ዝወቅስ ዘለኹ እኮ ኣነ ዋ ከመይ ጌርካ ኢኻ ብዛዕባ ሓቂ ትዛረብ? በንፃሩ ግን ዘይትነግረሉ ትኾንካ እንታይ እዩ ትፍታሕ? ኣብ ወንጌል ዮሃንስ ምዕራፍ 8 ፍቕዲ 31 እቲ ሓቂ ክትፈልጡ ኢኹም፣ እቲ ሓቂ ድማ ሓራ ከተውፅኣኩም እያ ይብል። ብዛዕባ ሓቂ ትዛረብ እንድሕር ኣለኻ ኮንካ እቲ እስኻ ትሰፍሮ ስፍሪ ንሱ ንዓኻ እውን መስፈሪኻ እዩ። ተጋሩ ሲ እቶም መሪሕነት በዲሎምና እዮም። ቃልስና ንድሕሪት ጎይሶሞ እዮም። ኣብ ማእኸል እቶም ፖለቲካውያን ውድባት ሕንፍሽፍሽ ፈጢሮም እዮም። እቲ ንሳቶም ዝፈተንዎ ሞዴል ፌደራል ሲስተም እሱ ብኤርትራ ክትግበር ኣለዎ ኢሎም። ብዙሕ ተዘሪቡ እዩ። ሕቆ ደቂ ከበሳ ክስበር ተባሂሉ፣ ካልእ ተባሂሉ፣ ኣየድልየናን እዩ። እዞም ሰባት እዚኣቶም ግን ኣብቲ ጽንኩር እዋን ኣብቲ ቋሕሰም ናብ ኤርትራ መፂኦም ኣብ ጎንና ተሰሊፎም ረጊፎም እዮም፣ ረጊፎም እዮም። ሕጂ እዚ የሕመና እዩ። ኣብቲ ግዜ መከራና ኣብ መንክዕና ጠጠው ኢሎም ታሪክ ኣሕዋትና እዮም፣ ኣሕዋትና እዮም። ናይ ብሓቂ እንድሕር ደኣ ብዛዕባ ፍትሒ ንዛረብ ኣለና ኮይና ሓደ ሰብ ንሓንቲ ደቂቕ ሰናይ ነገር ተገይርልካ ንዓኣ እውን ክትርስዕ ኣይግባእን እዩ። እንታይ እሞ እንድሕር ሰባት ብዝነዝሕዎ ወረ የዕንትኻ ዓዊሩ ንርእስኻ ሓራ ኣይወፃኻን። እንድሕር ናይ ብሓቂ ሓራ ዝወፃኻ ሰብ ኮንካ ግን ካብ ፍርሒ ክትወፅእ ክትክእል ኣለካ። ነቲ ሓቂ ክትዛረብ ክትክእል ኣለካ። ነቲ እወ እወ፣ ነቲ ኣይፋል ከ ኣይፋል ክንብል እዩ ዘለና። ስለዞም ሰባት እዚኣቶም ከምዚ ገይሮም እዮም። ንሕና ከዓ ከይድና ኢና፣ ንሕና ከዓ ከይድና ኢና። ኣነ እኳ ብኣካል ዝተሳተፍኩ ስጋዕ በዓል ኣሉላ ሱለላ ደሴ ስጋዕ በፂሕና ኢና። ስጋዕ በዓል ንፋስ ማውጫ ሸነኽ ኦሮሞ እውን ከምኡ፣ ብድሕሪኡ ስጋዕ ኣዲስ ኣበባ ካልኦት ብፆትና ዝኸድዎ። ሕጂ ከምዚ ዓይነት ነባራዊ ዝኾነ ናይ ምትሕግጋዝ ናይ ሕውነት ታሪክ ዘለዎ ህዝቢ ዶብ ፈልየዩ ነናቱ መሬት ኣለዎ። ሓደ ካብቲ ሕቶታትናን ጠለባትናን እውን ዶብ እንድሕር ኮይኑ ኣብ ከምዚ ዝኣመሰለ ሽግር ኣቲና ግዝኣትና ክንፀር ክኽእል ኣለዎ ዋዕል ሕደር ብዘይብሉ መንገዲ። ኢሳያስ ኣይደልዮን እዩ ከምኡ። እሳ እንድሕር ነይራ ኮይና እታ ምኽንያት እሳ ክትውድኣን ሕቶ ከልዕሉ ደገፍቱን ሓደ ይኸውን። እሳ ስለ ዘይደልያ ኣብ ዕንክሊል ኣትዩ ኣሎ። ግዜ ከዓ ቅድመና ኣሎ። ስለዚ መቃብር ስውኣት የሕመና እዩ፣ ግን ንግዜ ንግደፎ። ሕጂ ግዜ ቅድመና ኣሎ ኣሕዋት። Thank you። ታንክ ዩ፣ ታንክ ዩ ጋሻና። ክንቅፅል ኢና። ክቡራት ኣሕዋት ኣብ ሪጋ ዘለኹም ፕሊስ፣ ኣብ ሪጋ ዘለኹም፣ ኣይ ቲንክ ኔክስት ዩኒቲ ኣለኻ ዲኻ? ዩኒቲ ኤሪትሪያ። ምን ዳ ቀይሕ ሂቦ ዩኒቲ? ኣነ ሂበካ ቀይሕ። ዩኒቲ። መርሓባ ቢንያም። ስማዕ ዘለኹ? ስማዕ ተለየ ሓደ ምግበርለይ። ስማዕ ኣለኻ። ኦኬ፣ ሰላማት ክቡር ሓው ቢንያም፣ እንኳዕ ደሓን መጻኻ። ነዊሕ ኮይኑ ካብ ዘይንረኻኸብ። ብቐዳም ሓንቲ ቢንያም፣ ቴሌፎንካ ስለ ዘጥፋእክዎ ደውለለይ ኢኻ፣ ጽሒፈልካ ኣለኹ። ግን ኣብቲ ሕቶ ክኣቱ ነዊሕ ኮይኑ ካብ ዘይንራኸብ። እንታይ ክብለካ፣ ሕቶይ ኣነሲ ኣብ መዓልቲ ስውኣት ኢሳያስ ኣፈወርቂ ምስ ኢትዮጵያ ሰላም እዩ ኢሉ ሓቢሩ። ኣብታ ክብርቲ መዓልቲ ክልቲአን ዘይሰማምዓ ምዝራቡን እንታይ ይመስለካ? እታ ካልኣይቲ ድማ ልክዕ ከምዛ ኣብ መዓልቲ ስውኣት ዝገበራ ኣብ ዝተሳኣሉ እውን ሪፎርም 100 ካብ 100 ገይረ ልክዕ ከም ናይ ኢትዮጵያ እንተኢልናሲ ብኸመይ ክንኣምኖ ንኽእል? እዚኣ እታ ሕቶይ። ተረዲእካ ወይ? 100 ካብ 100 ተስኢሉ፣ ምክንያቱ ኩሉ ግዜ ኣብ ድራማ ስለ ዝነብር፣ ሕጂ ሪፎርም ገይረ ኣለኹ እንተኢሉሲ እንታይ ከመይ ጌርና ክንኣምኖ ንኽእል? ክቡር ሓው፣ ነዚ ኸስ ዳሊናሉ ዲና? ማይክ ፍሪ። ይቕሬታ ግበረለይ ዩኒቲ ኤርትራ ሓወይ። እታ ካልኣይቲ፣ እታ ቀዳመይቲ ኣብ መዓልቲ ሰማእታት ዝሃቦ መግለፂ እያ፣ ቁርባ ነፅር ኣብለለይ። እታ ካልኣይቲ ከዓ ሕጂ ሙሉእ ብሙሉእ ሪፎርም ገይረ ኣለኹ እንድሕር ደኣ ኢሉስ እንታይ ተዳሊናሉ እና ድብል ሪፎርም ንምንታይ? ንሕቶ ምምልካት ዶብ፣ ንሕቶ ትግባረ ቅዋም፣ ንሕቶ ምፍታሕ ፖለቲካውያን እስራት፣ እስካ ነፅር ኣብለለይ። ደሓር ዝፀሓፍካለይ ኣይረኣኽዋን፣ ተትነግረኒ ፅቡቅ ነይሩ። ረሲዐካ ኣለኹ፣ ድምፅኻ እኳ ኣትዩኒ ኣሎ። Thank you። እወ። ደሓን ሰይደልካ ኣለኹ ብናምበር፣ ብኡ ክንዳወል ኢና። እታ ኣብቲ ሕቶ ግን፣ ኣብ መዓልቲ ኣብተን ክቡራት፣ ኣብታ ክብርቲ መዓልቲ ክልቲአን ዘይመሃሰላ ሰላምን ዝብል ምስ ኢትዮጵያ ኣውይልና ዘይተፀበናዮ። እሞ ሕጂ ኸ ልክዕ ተኣመሉ ከምኡ ስለ ዝኾነ፣ ኣነ ካብ ሎሚ ንነው ቅዋም ክገብር እየ፣ እሳት ክፈትሕ እየ ዝብል ቃላት እንተኣትልናሲ ከመይ ጌርና ክንኣምን ንኽእል? ምክንያቱ ኩሉ ግዜ ግዜ ንክሽቅጥን ንክዕሽን ከምኡ ክኾነና ክእል እዩ። ምክንያቱ ኣብዚ እዋን እዚ ብዙሓት ኢትዮጵያውያን ምሁራትን ዓበይትን ኣካይድኡ ሕማቕ ከም ዘሎ፣ ኣካይድኡ ንኢትዮጵያዊ ዘይጠቅም ይርእይዎ ኣለዉ። ነዚአን ሲ ከመይ ይመስለካ? ወይ ከዓ ብኸመይ ተቐሪብና ኣለና? የኽበካ ደሊ ማይክ ፍሪ ክቡር ሓው። ሕራይ ዝሓወይ፣ ሕራይ። እታ መልእኽቲ በቲኣ በፂሓትኒ ኣላ እወኒ። እቲ ዝኣወጀ ኣዋጅ ከምቲ ዓንተወይ ኣብቲ መእተዊ ምናልባት ኣይነበርካን ከይትኸውን ንኩሉ ሰብ ዘደንፀወ እዩ። እቲ ዓዲ ስርዓት የብላን፣ ውልቀ መላኽ እዩ። ከም ድላዩ የውፍሮም፣ ከም ድላዩ የእትዎም፣ ከም ድላዩ የውርዶም፣ ከም ድላዩ ከዓ ሰባት ይሸይም። ብዘይ ሕጊ ብዘይ ስርዓት ትኸይድ ዓዲ እያ። ስለዚ እቲ ብቲ መዓልቲ ሰማእታት ዝኣወጆ ምእዋጅ ንብዙሓት ሰባት ኣደንፂኡ እዩ። ነቲ ተጨፍሊቑ ብዛዕባ ድራር እለቱ ጥራሕ ክሓስብ ክሳብ ኣብኡ ዝኣመሰለ ድኽነት ዓፀቦ ዘውደቆ ህዝቢ ተስፋ ዝህብ እዩ ነይሩ። እዚ ሕጂ ክንክሕዶ ይንኽእል ኢና። ምክንያቱ ኣነ ንስኻ ናብዛ ዘለናያ ካልኢት ንበልዕ ንሰቲ ኣለና። ብፍላይ ኣብቲ እዋን እቲ ኣብታ ሰዓት እቲኣ ኣብ ኤርትራ ዘለዉ ሰባት ኣስናኖም ኩሉ ከም ዝረገፉ ዝተባሂልኩም ዶ? የዕንቶም ከም ዝቆርቆረ የለን። ማእዛዊ ምግቢ የለ፣ ጭንቀት፣ ዲፕሬሽን፣ ካብ ገዝኦም ምስ መን ከም ዝተኣመኑ ኣይፈልጡ። ከም ዝኣመሰለ ስቃይ፣ ከም ዝኣመሰለ ሕስም የለን። ከም ዝኣመሰለ ሕስም የለን። ኣብ ዓባይ ቤት ማእሰርቲ ዝኣተዉ ህዝቢ እዮም። ሕጂ እዞም ሰባት እዚኣቶም ንቡር ለውጢ እንድሕር ተራእዩ ክበልዑ እኳ እንተ ደኣ ክኢሎም፣ እዚ በፍጹም ከነንቋሽሾ ይግባኣና እዩ። ምክንያቱ ረእየ ኢኻ ኣብ ኩናት ክትፀኒሕኻ ዘለካ ኩሉ እንዳተፀንቀቐ ከይዱ ኣብ ድኻም ኣብ ጥሜት ገፅካ ክትከይድ ኣብራኽካ ወለድ ይብለካ እዩ። ዋላ ፀላእቲ ከባቢ እንድሕር ክሕዞ ደልዩ ንዓባ ንውፃእ ተኢሎምኻሲ ግደፉኒ ኢኻ ትብሎም። እዚ ተፈጥሮ ናይ ሰብ እዩ። ስጋዕ ዘለዎ እዩ ሰብ ዝኸይድ። እዞም ሰባት እዚኣቶም ከዓ ኣብ ከምኡ ደረጃ የብፂሕዎም ኢሳያስ ላሕ ሓቢልዎም እዩ። ናይ ፈርዖን መግዛእቲ እንዲና መቸም ንሰምዕ ወይ ናይ መግዛእቲ ቱርኪ ክብሉ ኣቦታት 200 ዓመት ጨካን ዝኾነ ኣርዑት ገይሩ ፀሚዶም ንኤርትራውያን ወይ ናይ ፈርዖን መግዛእቲ ከዓ ኣዴታቶም ከይተረፈ ዕብራውያን ሲ ጭቃ እንዳብኳዓ ወልዳ ምንባረን ኣብ ኤርትራ ከምኡ እዩ ኮይኑ። ሰብ ካብ ባርነት እዩ ክወፅእ ክግደድ እንከሎ ጨሚትካ ቅተል ዝብል ሕጊ ኣቐሚጡሎም። ነዚ እናረኣየ ሰብ ምስ ቆልዑት ዝወፅእ። ስለዚ እቲ ህዝቢ ብከምዚ ዝኣመሰለ መከራ ስለ ዝሓለፈ ንእሽተይ ተዛማዲ ሰላም ክረክብ እንከሎ ኣይንሕዘሉን ኢና። ጥራሕ እንታይ ናትና ግደ ልዕሊኡ ተዛማዲ ናፅነት ስለ ዘለና፣ ክንበልዕ ክንሰቲ ስለ ንኽእል፣ ከነንብብ ስለ ንኽእል፣ ዓለማዊ ዝኾነ ኩነታት ስለ ንከታተል ከነማእዝኖ ክንክእል ኣለና። ተስፋ ክንሰኹዓሉ ክንክእል ኣለና። ብዘለና ዓቕሚ ክንሕግዞ ክንክእል ኣለና። ሽዑ ናብቲ ሰፈሩ ክምለስ ኣየፀግሞን እዩ። ታሪክ ዘለዎ ህዝቢ ተስፋ ገብር። ንስኹም ድሕር ኣለኹም ምሳና ደኣ ብል። ነዚ ሕጂ በታ ንኽእላ መንገዲ ምስ ነብሲ ወከፍ ሰብ ርክባት ክካየድ ኣለዎ ንብል ዘለና። ተስፋ ትሰኹዓሉ፣ ትሕግዞ፣ ካብ ዓዱ ንክወፅእ ኣይትተባብዑን። እዚ እቲ ፍታሕ ከምፅእ ዝኽእል እዩ። እዚኣ እታ ሓንቲ ተዘይተጋግየ፣ እታ ካልኣይቲ ኣይነፀረትለይ፣ ንቕሬታ ግበረለይ። ምናልባት ከምታ ተረዲኣትኒ ደላ እንድሕር ለውጢ ከርእየ ኢሉ ነዚ ተዳሊና ድብል እዩ። መጀመርያ ንሕና ብክውንነት ኢና ንሓስብ፣ ብሎጂክ። ከምቲ ኣብ ገለ ኣጋጣሚታት ገለ ሰባት ድበልዎ ኢሳያስ ምህደም ዝበሃል ኣይገደፈን። ገበነኛ ኢሳያስ ሃገርን ህዝብን ኣፅኒቱ እዩ። ንድሕሪት ምልስ ክብለላ ዝኽእል ሓንቲ ሓንቲ ስድሪ የላን። ኢሳያስ ኩሉ ጉዩ ንቕድሚት ጥራይ እዩ፣ ንቕድሚት ጥራይ እዩ። ንእሽተይ ክዛነን ክውቃዕን ሓንቲ ምዃና ፈልጥ እዩ። ስለዚ እሱራት ክፈትሕ ኣይክእልን እዩ። እዚ እኮ ኣብዚ ዝሓለፈ እዋናት ምስ ኣጋጠመ ካብዞም ዓንቶይ ዝጠቐስኮም ኣቦይ ቀሺ ሙሴ፣ ካልኦት ሓደ ቀሺ እውን ኣብ ኤርፖርት ኮይኖም ዘሕለፍዎ መልእኽቲ እንታይ ድዮም ኢሎም? ኢሳያስ ኣእኽለካ ደሓን፣ ብዕድመ እውን ዓቢኻ ኢኻ፣ ዓዲ እውን ኣጥፊእኻ ኢኻ። ሕጂ ግን እሱራትና ፍትሓልና፣ ድሞቱ ኣለዉ ድዮም ኣብኡ ዝቐተልካዮም ንገረና። ህዝቢ ኤርትራ ጨዋ ህዝቢ እዩ፣ ሓዘኑ ክገብር እዩ። ኣረክበና እዮም ኢሎም። ኢሳያስ ንድሕሪት ሓንቲ ስጉሚ መህደሚት የብሉን፣ ንቕድሚት ጥራይ ክኸይድ ዘለዎ። ስለዚ ንሕና ክንዛነ የብልናን። ቅዋም፣ ሓድሽ ቅዋም ክገብር እኮ ኢሉ እንታይ ደኣ እሞ ተማሂርና ኢና ክንብል ዳ? እቲ ጉዕዞ እኮ መምህር እዩ። ክሕሱ ከም ኢሳያስ ዝሕሱ ብዛ ዓለም ከም ዘየሎ፣ ቅድሚ ሕጂ እሱ ዝሓስቦ ንዓመት ይኸይድ ነይሩ። ብድሕሪኡ ግን ንሓንቲ ካልኢት ንክሕሱ ከይተረፈ ኣይሓፍርን። እሱራት ኣለዉ ተበለቶ ናይ ኣልጀዚራ ጋዜጠኛ ቅድሚ ክንደይ ዓመታት ኣበይ ኣለዉ እሱራት ኢልዋ። ካልእ ናይ ጀርመን ጋዜጠኛ ጆሽዋ ዝበሃል ሰብ ተበሎ፣ እንታዋይ ጆሽዋ ኣይፈልጦን ኢሉ ምስኡ ከይተረፈ ዝተሳእለ ሰብ። እሞ በይ ደሎ ተበሎ፣ መን ምዃኑ ዘይፈለጥኩ በይ ከም ዘሎ እንታይ ኢለ ክነግረካ ኢልዎ። ሚኒስተራት ምስኡ ዝጸንሑ፣ ኣማኸርቲ ምስኡ ዝጸንሑ ወፂኦም ክንሶም ነገራት የብልናን ኢሉ። ጋዜጠኛታት ተኣሰሩ የለውን ኢሉ። ንሓንቲ ካልኢት ንክሕሱ ሕፍሪ ዘይብሉ እዮም። የማነ ገብረኣብ በቲ ካልእ እብል፣ እቲ በቲ የፍርሶ። ስለዚ ክገብር እየ እንተኢሉ ንሕና ንደናገረሉ ነገር የብልናን። ኣብ ዕዮና ጥራሕ ስቕ ኢልና ክንጎይ ኣለና። ዝሓወይ፣ ታንክ ዩ። ደውለለይ ትብለን ዘለኻ ሓዊ፣ ዳሕራይ ክድውለልካ እየ። ሕራይ፣ ታንክ ዩ። ኦኬ፣ ማይክ ፍሪ። ኦኬ፣ ታንክ ዩ ክቡር ጋሻና። ክንቅጽል ኢና። ኣብ ሪጋ ዘለኹም ፕሊስ፣ ኣብ ሪጋ ዘለኻ ክቡር ሓውና። ኦኬ፣ ስማዕ ኣለኹ ተስፋ ገብር። ኣብ ሪጋ ዘለኻ ማለት ኣለኻ ዶ? ኣብ ሪጋ ፕሊስ፣ ኣብ ሪጋ ዘለኹም ባ ሬድ ኦፍ ኣለኩም። ኦኬ፣ ቀጽል እየ ብትሕቲኡ ዘሎ። ሶሪ፣ ኣድጊ ዲኻ ዘለኻ ብድሕሪ? ኣድጊ፣ ኣብ ድሕሪት ዘለኹም ፕሊስ፣ ኣብ ሪጋ ዘለኹም ባ ምልክት ሃቡና። ኣነ እኮ፣ ሓይለ መንእሰይ፣ ኖ፣ ኖ፣ ጎን፣ ሰይኮቲ፣ ጎን። ሰይኮቲ፣ የለን፣ ሰይኮቲ። ጎን፣ ጎን፣ ኦኬ። ጎን። ኣብ ሪጋ ዘለዉ እንድሕር የለዉ ሬድ ኦፍ ገይረሎም ኣለኹ። ቀጽል፣ ጋሻና ጽበ ስለ ዘሎ፣ ቀጽል ክቡር ሓው። ኦኬ። እንታይ ክሓተካ ደልየ ቢንያም፣ ካልኣይ ተመሊሰ የቐንየለይ፣ ምኽንያቱ ዝሃብካኒ መብርሂ። መጀመርያ ሕጂ ኣብዚ ኸኣ እንታይ ዝተሓዋወሰ ነገር ኣሎ? ደንበ ተቃውሞ ኣብ ኢትዮጵያ ሲ ኣብ ከመይ ኩነታት ይርከብ? እንታይ ውሕስነት ኣሎ? ወይ እንታይ ዓይነት፣ ገሊኦም ከልኪልዎም ይብሉ፣ ገሊኦም ገለ ይብሉ። እዚ ሲ ደሓር ከኣ ምስዚ ናይ ዶብ ተኸፊቱ ዘሎ፣ ኣብዚ እስከ ቁሩብ ካብ ቀደም ዘሰሓሕብ ነገር ስለ ዝኾነ ወይ ዘካትዕ ነገር ስለ ዝኾነ፣ ናይ ኩናማ ድዮም ናይ ገለ ድዮም ናይ ገለ ብዙሓት ዘለዉ ሲ ሕጂስ ኣብ ከመይ ኩነታት ኣለዉ? ንሳቶም ከ ክገብርዎ ዝኽእሉ ነገር ኣሎ ኢልካ ዶ ትኣምን? ወይ ሕጂ ኣብ ኢትዮጵያስ ከም ተኣሽሙ ክንወስዳ ኢና ማለት እዩ፣ ከምዚ ባይታ እውን የብልናን ማለት እዩ። ከመይ እስከ ኣብዚኣ ቁሩብ እንድሕር ደኣ ሓጊዝካኒ ጽቡቕ ነይሩ። ኩነታት ደንበ ተቃውሞ ኣብ ኢትዮጵያስ በቃ ኣብቂዑ ድዩ፣ ተወዲኡ ድዩ፣ ኣሎ ድዩ፣ ድስኩል ድዩ፣ ከመይ ኢልካ ትግምቶ? ወይ ካብኡ ኮንካ ሕጂ ምስ ትኽእል ዲኻ ወይ መንግስቲ ከፍቅደሎም ርእይቶ ኣለካ? እስከ እዚኣ ሓግዘኒ። የቐንየለይ። ማይክ ፍሪ። ሕራይ ዝሓወይ፣ እዛ ብጣዕሚ ኣገዳሲት ሕቶ እያ። ከምቲ ኩላትና ንፈልጦ ግን ኢትዮጵያ ኣይኮነን ሕጂ እቲ ዝሓለፈ እዋን ሰበ ስልጣን ወያነ ብኢዶም እናሃለወ ብዙሕ ነገር ክግበር እናተኻእለ፣ ክሳራ ተዘይኮይኑ መኽሰብ ኣይተረኸቦን። ኣብ ተጸባይነት ኣትይዎ ሰብ ፋሕ ብትን ኣትዩሉ፣ ነንበይኖም ስነ ሓሳባት እናመጹ ንኢሳያስ ከይኣለኻ ኤርትራ ብከምዚ ዓይነት ስርዓተ ምሕደራ ክትከይድ ዘለዋ ዝብል ሰብ ኣናቆይቱ ብዙሕ ነገር እዩ። ሕጂ ኢሳያስ ዝዕቆበላ ሃገር እያ ኮይና ዘላ። ሓደ ካብቲ ኣብይ ኣሕመድ ኣብ ስልጣን ክመጽእ ዝኸኣለ ብቓልሲ ምዃኑ፣ ሞቲ ቅጽበታዊ ለውጥታት ከኣ ምውራድ ናይ ሃይለማርያም ደሳለ፣ እቲ ከቋርጽ ዘይከኣለ ህዝባዊ ማዕበል እዚ ዝፈጠሮ ምዃኑ፣ በንጻሩ ኤርትራውያን ኣንተወይ ዝጠቐስክዎም ከም ካብ ኣምላኽ ዝመጸ ገይሮም ክቖጽርዎ ምፍታኖም ጌጋ ምንባሩ ሕጂ ከኣ ዝተጋህደ። እዚ ሰብ እዚ መርኣያ ኢሳያስ እዩ ኮይኑ። ኢትዮጵያዊ ረብሕኡ ስራሕ ፅቡቕ፣ ንሕና እሱ ለውጢ ከምፃልና ኣይንደልን ኢና፣ ግን መጋበርያ ኢሳያስ እዩ፣ ካብ ኣምላኽ ዝመፀ ሰብ ኣይኮነን። ስለዚ ትማሊ ኣይተዛነናን፣ ሕጂ ኸ ኣይሓፈርናን። ትማሊ ካልእ ዝመሰሎም ሰባት ግን ሕጂ ሓሳቦም ከዕርዩ ይኽእሉ ኣለዎም። መጋበርያ ኢሳያስ እዩ። ንኢሳያስ ወኪሉ ኣብ ዝተፈላለየ ኣህጉራዊ መጋበያታት እገዳ ከልግስ፣ ክለዓል ካብ ኤርትራ፣ ለውጢ ከም ተረኣየ ናይ ሰላም ኣብነት ገይሩ ክገልፆ ፍትን ኣሎ። ስለዚ ደንበ ተቃውሞ ብወግዒ ክሰርሕሉ ብዘይክእሉ ደረጃ ተበፂሑ እዩ። ኢትዮጵያ ከምኡ ዓይነት ባይታ የብላን። ሓደ ነገር ግን ክንብል ኣለና፣ እቲ ኩነታት ንዓና እውን ዝፈጠረልና ባይታ ኣሎ። ኣብኡታት ኣቲና ክንዛረብ ኣየድልየናን እዩ። ርዱእ እዩ። እንድሕር ደኣ ኣንፃር እዚ መላኺ ዝቃለስ ኣሎ ኮይኑ ሃጓፋት እዩ ዝደሊ፣ መዋፅኦ እዩ ዝደሊ። ሽግር ናቱ ረብሓ እውን ኣለዎ። ስለዚ ትማል ትማሊ ኤርትራ እንታይ ነይራ ዓፀውቲ፣ ሕጂ እንታይ ዓይነት ኩነታት ተፈጢሩ ኣሎ፣ እዚ እውን ርእሱ ዝኸኣለ እዩ። ስለዚ ኣብ ውሽጢ ለውጢ ክመፅእ ክኽእል ኣለዎ። በብዓቕምና ንስራሕ። ኣብኡ ኣትየ እዝን እዝን ክብል መቸም ኣየድልን። ነብሲ ወከፍና ብክንራኸበሉን ክንረዳድኣሉን ንኽእል መንገዲ ጉዕዞና ንቐፅል። እቲ ዝሓለፈ ግን እቲ ኣብ መንጎ ደንበ ተቃውሞ ኤርትራ ተፈጢሩ ዝፀንሐ ዝተፈላለየ ዓይነት ምግዝዛዓት ኣብ ከም ዝኣመሰለ ራዕ ዘብል ኩነታት እውን ኣውዲቕና እዩ። እሞ ሕጂ ኸ ከምኡ ክቕፅል ድዩ? ሕጂ ከም ዘየዋፅኡ ኩሉ ሰብ ፈሊጥዎ እዩ። ኢሳያስ ጥራይ ክእለ ዘለዎ። ብድሕሪኡ ብምንታይ ኢኻ ክትውደብ ደሊኻ? ብምንታይ ኢኻ ክትውደብ ደሊኻ? እዛ ሃገር እዚኣ ዝተገዛዝዐት ሃገር ክትከውን ዝኾነ ዘፍቅድ ሰብ የለን። ሕግን ስርዓትን ክህልዋ እዩ። ሃገራዊ ናፅነት ኣብ ሓሸውየ ዘየእቱ፣ ነቲ ሓድነት ናይ ህዝቢ ኤርትራ ዘይገዛዝዕ፣ ልኡላውነት ዝተሓለወት ሃገር ንክትከውን ሕግን ስርዓትን ክህልዋ እዩ። ነቲ ጉዳይ እቲ ዘማልኡ ሰባት ስርዓት ክህልዎም እዩ፣ ዘየማልኡ ከዓ ብሕጊ ሕተቱ። Thank you. ታንክ ዩ ክቡር ጋሻና። ክንቅፅል ኢና። ሊዮኒ ኣለኻ ዶ? ሊዮኒ፣ ሊዮኒ ኣለኻ ተኾንካ ማይክ። ኣለኹ ሓይሊ መንእሰይ። ሰላም ሰላም ሩም፣ ክቡር ጋሻ፣ ነቲ ክትህበና ዝፀናሕካ ሓሳባት እንዳመስገንኩ ናብ ሕቶይ ክኣቱ። ብወገንካ ቢንያም፣ ነዊሕ ቃልሲ ዝፀናሕካን እዚ ሓድሽ ህሞት ኣቃላልሳ፣ ብዓብዩ እቲ ድሕነት ሃገርና ትኣትዎ ዘላ ዳይለማ ወይ ፀልማት፣ ኣብ ወገን ደንበ ተቃውሞታት ክግበር ኣለዎ፣ ክዕረ ኣለዎ፣ ሓድሽ ምዕራፍ እዩ፣ ሓድሽ ሜላ ናይ ፖለቲካ ኣቃላልሳ እዩ ክመፅእ ዘለዎ ዝብል ነጥብታት ተቐምጦ ተሎሲ እንታይ እንታይ ኮን ይኸውን? ኣብ ከምዚ ዓይነት ርእይቶ፣ ብሓፈሽኡ ነተን ደንበ ተቃውሞ ኣብ ምፅባብ ፍልልያትን ኣብ ኣካይዳ ዝዕንቅፍ ኣውራጃዊ ሃይማኖታዊ ምንቅስቃሳትን ከምኡ ተሪር ዝኾነ መርገፂ ክሕዛ ኣለወን ትብሎ ነገራት ተሎ ብሓፈሽኡ እስከ ብናትካ ርእይቶ ክሰምዕ ስለ ዝደለኹ፣ ፍቓደኛ ተኾንካ የቐንየለይ። ሕራይ ዝሓወይ፣ thank you። እቶም ኣማራፅታት ፍሉጣት እዮም። ሓደ ሰብ ክመሃር ካብ ተመክሮ እዩ ዝመሃር። ካብ ተመክሮ ንላዕሊ መምህር የለን። ክልሰ ሓሳብ ሰብ ክምህረካ ክእል እዩ። ኣብ ጉዕዞኻ ፈቲንካዮ ዝፈሸልካሉ ነገር እንድሕር ኣሎ ኮይኑ ንዕኡ ክደጋግሞ እንድሕር ፈቲንካ ግን ፅላለ ጥራይ ክኸውን ዘለዎ። ስለዚ ብዙሕ ተፈቲኑ እንድዩ፣ ኣየዋፅእን እንድዩ፣ እሞ ትቃለስ እንዲኻ ደለኻ፣ ንዑ ኢኻ ሬቪው ክትገብሮ ደለካ። እዚ ኣየዋፅእን እዩ፣ እዚ ከዋፅእ ዘለዎ። ስለዚ እሱ ዝመርሓካ ነገራት ኣሎ። ልዕሊ ኩሉ ግን፣ ልዕሊ ኩሉ፣ ኩሉ ሻምብቆ ብረት ኣንፃር ኢሳያስ ክቐንዕ ክኽእል ኣለዎ። ኣንፃር ኢሳያስ ኩሉ ዓይነት ሪሶርስ፣ ፕሮፓጋንዳ ናብኡ ዝቐንዐ ክኸውን ኣለዎ። መጥቃዕቲ ናብኡ ዝቐንዐ ክኸውን ኣለዎ። ኩሉ ዓይነት ኢሳያስ ክእለ ክኽእል ኣለዎ። ኩሉ ዓይነት ጸላእቲ ኣይነብዝሕ። ከምቲ ዓንቶይ ዝበልክዎ፣ ኣብ ማእኸልና ከይተረፈ ተጎዳዲእና ክንከውን ንኽእል ኢና። ካብ መቕርብ መን ይቐርብ? ኢሳያስ ክእለ ክኽእል ኣለዎ። ሓንቲ ካርታ እያ ተሪፋቶ ደላ ኢሳያስ። ብዙሕ ግዜ ንህዝቢ ኤርትራ ተገናዚሉ እዩ። ሓንቲ ተሪፋቶ ደላ ኣብቲ ዝሓለፈ ጉዕዞ ምጉድዳእ እንድሕር ኣጋጢሙ ነይሩ ኮይኑ ክንካሰስ፣ ኣብ ቅድሜኻ ጉድጓድ እንዳረኣኻ ኣብ ከምኡ ዝኣመሰለ ታኼላ ንዘውደቐካ ጸላኢ እንዳረኣኻ፣ እዚ ደኣ እሞ እንስሳታት እኳ ከምኡ ደይገብሩ? ክቃለሱ ጸኒሑ ኣራዊት እንድሕር መጺዎም ፍልልያቶም ገዲፎም ምስኡ ጻብኡ። ኢሳያስ ክእለ ክኽእል ኣለዎ። ኩሉ ሻምብቆ ኣንጻር ኢሳያስ። እሱ ጥራይ ጸላኢ ህዝቢ ኤርትራ፣ ደመኛ ህዝቢ ኤርትራ እሱ እዩ። እሱ ጥራይ ነቲ ኩሉ ጸጋታት ኤርትራ ገቢቱ ዘሎ፣ ንክብርታት ኤርትራ ናብ ውርደት ዝቐየረ፣ ንመስዋእቲ ኤርትራውያን ዝተገናዘየ። ኣሕዋቱ ተተንከፍዎን፣ ዓሌቱ ተተንከፎን። ነለ ኢትዮጵያውያን ከይተረፈ ዛረቡ ኣለዉ። ብዘርኡ ሓንቲ መዓልቲ ጉሂና ይንፈልጥ ኢና። ኣነ ብወገነይ ካብ ዝተወለደ ይወለድ። እምዛ ዓንተወይ ኣብዚ ቀትሪ ኣጋምሸት ቀቅድሚ ዝናተይ ፕሮግራም ምጅማሩ ሓደ ሓውና ናይ በዓል ቾካ ጠቒሱ ካብ ኣርጀንቲና ቦሊቪያ ዝተወለዱ ሰባት ኣህጉራውያን ተቓለስቲ ኮይኖም ንኪባ ነፃ ዘውፅኡ ክሳብ በዓል ዛያር ከይተረፈ ከይዶም ኣህጉራውያን ተቓለስቲ ኮይኖም ንበዓል ካቢላ ከንቀሳቕሱ ዝፈተኑ ሰባት ናይ ሚኒስተርነት ማዕርጉ ከይተረፈ ኪባ ነፃ ኣውፅኡ ሲ ባዴላን ኣፍራዛን ዝሓዘ ሰብ ነው። ሰበይቱ ንዝሃብዋ መኪና መሊሱ ብፓብሊክ ትራንስፖርቴሽን ክትንቀሳቐስ ዝገበረ ሰብ ኢሳያስ ከምኡ ክኾነሉ ዘይክእል መንገዲ የለን ኢልና ኣሚንና ኣመንቲ ስለ ዝኾንና። ሕጂ ግን ኣኽለና። ስለዚ ካብ ጌጋና ክንመሃር ክንክእል ኣለና። ደንበ ተቃውሞ ከዓ ብዝተፈላለየ ዓይነት መንገዲ እንድሕር ጥርነፍ ፀኒሑ ኮይኑ ከም ዘይዋፀር ይወሎ። ኣብዛ ሰዓት እዚኣ ምግዝዛ እያ ተድሊ። ኣብዛ ሰዓት እዚኣ ምስ ካልኦት ምንዋት ገዲፍካ ምስቲ ልብኻ ዝረድየሉ ሰብ ምስኡ ምስራሕ እያ ተድሊ። ጥራሕሲ ወፊርካ ሓደ ነገር ሒዝካ ኣቶ። ንህቢ ስቕ ኢሉ ይወፍር፣ ንህቢ ስቕ ኢሉ ኣይወፍርን። ኣብ መፅሓፍ ምሳሌ ምዕራፍ 6 ከምኡ ብል ብዛዕባ ስሉክያት ኣብ ዘረባ ጥራሕ ንዝፅመዱ ሰባት ንዓይ ኣብ ህይወተይ ይጠቐመኒ ማለት እዩ። ካብ ፃፀ ዘይትመሃሩ እዩ ድብል። ሽም የብሉን፣ ዳኛ የብሉን። ክራማት ከይመፀ ከሎ ግን ወፍር ኢልዎ። ይዋፈር፣ ይኸይድ፣ ስንቁ ከዓ እእክብ። ኣንታ ስሉክይ፣ ኣንታ ህኩይ፣ ኣእዳውካ ጣሚርካ እስኪ ቁሩብ ሸለብ ከብል ክድቅስ ትብል። ከምኡ ኢልካ ከለኻ ግን ሰራቒ ከም ኣፅዋር ዝተዓጠቐ ሌባ፣ ድኽነት ከዓ ከም ቀታሊ ኣብ ኣፍ ገዛኻ ተቓፅላ ብል። ስለዚ ክንበራበር ክንክእል ኣለና፣ ክንትስእ ክንክእል ኣለና። ኣብ ንኣምነሉ ንኢሳያስ ሕቁቁ ክሰብር ዝኽእል ዕዮ ክንፅመድ ክንክእል ኣለና። እዚ ከዓ ከኣል እዩ። ኣብ ዓድን ዘሎ ኣሕዋትካ ንገር፣ ብኣዝዩ ረቂቕ ዝኾነ መንገዲ ሓግዝ፣ ፋይናንሻል ሓግዞም። ንኻልእ ሰብ ሓግዝ ኣይተባሃልካን፣ ሓግዞም። ሰብ ንገሮም፣ ምረትካ ንገሮም። ናፍቑኻ እዮም፣ ክረኽቡኻ ደልዮም። ካልእ እውን ከምኡ ግበር። ትጋጣት ብዙሕ እዩ፣ ሃጓፋት። ስለዚ እዞም ከምዚኦም ዓይነት ኣገባባት እዮም ዓዲ ከእትዉና ዝኽእሉ። Thank you።